ሃሌሉያ። ክብሪ ንመንፈስ ቅዱስ፣ ክብሪ እቲ ዘንብረና ዘሎ፣ ተሰኪምና ዘሎ፣ ምሕረቱ ኣብ ህይወትና ዘብዝሐ እግዚኣብሔር ንዕኡ ንበይኑ ይኹን። ሃሌሉያ። ሃሌሉያ። እግዚኣብሔር ነመስግነካ ኣሎና በዚ ንግሆ እዚ። ኣብ ምሕረትካ ዝተላዕለ ደው ኢልና ኣለና እሞ ክብሪ ንህበካ ኣሎና። ካባኻ ዝተላዕለ እግዚኣብሔር እዛ መዓልቲ እዚኣ ክንሪኣ በቒዕና ኣለና። ካባኻ ዝተላዕለ እግዚኣብሔር፣ ሃሌሉያ፣ ምድሓንካ ኣብ ህይወትና በዚሕልና እዩ እሞ እግዚኣብሔር ነመስግነካ፣ ክብሪ ንህበካ ኣሎና። ሃሌሉያ። ሕጂ ድማ እዛ ግዜ እዚኣ ህይወትና ኩሉ ንዓኻ ንህበካ ኣለና እግዚኣብሔር። ንዓኻ ኣሕሊፍና ንህበካ ኣሎና። ሎሚ ንስኻ ኣብ ማእከልና ብምልኣት ክትከብር፣ ክብርኻ ኣብ ማእከልና ክትገልጽ፣ የሱስ ንስኻ፣ ሃሌሉያ፣ ክትከብር ጎይታ፣ ብሽም የሱስ ክርስቶስ ስም ንጽሊ ኣሎና። ሃሌሉያ። ንዓና ናትካ ምኽባር እዩ ንዓና ክብረት። ሃሌሉያ። ንስኻ ልዕል ክትብል። ሃሌሉያ። ብሽም የሱስ ክርስቶስ ስም ንጽሊ ኣሎና። ሃሌሉያ። ሃሌሉያ። እግዚኣብሔር ተመስገን። እግዚኣብሔር ተባረኽ። እግዚኣብሔር ልዕል በል። ሃሌሉያ። ሃሌሉያ። ተመስገን ንበሎ። እግዚኣብሔር ይባረኽ። ሃሌሉያ። ንዑ ንእግዚኣብሔር ብሓጎስ ንዘምር፣ ንኸውሒ ምድሓንና እልል ንበለሉ። ብምስጋና ኣብ ቅድሚኡ ንብጻሕ፣ ብመዝሙር እልል ንበለሉ። እግዚኣብሔር ዓብዪ ኣምላኽ፣ ኣብ ልዕሊ ኩሎም ኣማልኽቲ ድማ ዓቢ ንጉስ እዩ እሞ፣ መዓሙቕ ምድሪ ኩሉ ኣብ ኢዱ፣ ምብራኽ ኣኽራን ኩሉ ናቱ እዩ። ባሕሪ ናቱ እዩ፣ ንሱ ፈጠሮ፣ ንንቑጽ ምድሪ እውን ኣእዳዉ ገበርኦ። ንዑ ፍግም ኢልና ንስገድ፣ ኣብ ቅድሚ ፈጣሪና ንንበርከኽ። ሃሌሉያ። ንሱ ኣምላኽና እዩ ኢሉ እግዚኣብሔር ይመስገን። ንሕና ድማ ህዝቡ መጓሲኡ፣ ኢዱ እትኽብክበን ኣባግዑ ኢና ኢሉ እግዚኣብሔር ይባረኽ። ንዑ ንእግዚኣብሔር ብሓጎስ ንዘምር፣ ንኸውሒ ምድሓንና ኢሉ፣ ነቲ ምድሓንና ዝኾነ ድማ እልል ንበለሉ። ብምስጋና ኸዓ ኣብ ቅድሚኡ ንብጻሕ። ሃሌሉያ። እስኪ እግዚኣብሔር ይባረኽ። ብሓጎስ ኣብ ቅድሚ እግዚኣብሔር ነመስግኖ። እግዚኣብሔር ይመስገን። ሃሌሉያ። እንታይ ኢሉ? ንኸውሒ ምድሓንና እልል ንበለሉ። ሃሌሉያ። ምድሓን ዝገበረልና እግዚኣብሔር፣ ምድሓን ዝኾነና እግዚኣብሔር፣ ተበጃዊና ዝኾነ እግዚኣብሔር ነመስግኖ። እግዚኣብሔር ይባረኽ። ሃሌሉያ። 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 የሱስ፣ ክብሪ ንህበካ ኣሎና ጎይታ። ነፍስና ተመስግነካ ኣላ እግዚኣብሔር። እታ ዝደሓነት ነፍስና፣ ሃሌሉያ፣ እታ ዘምለጠት እግዚኣብሔር ክብሪ ትህብ ኣላ ንዓኻ እግዚኣብሔር። ሃሌሉያ። በዚ ንግሆ እዚ ምሕረትካ፣ ሃሌሉያ፣ ንእመን ኣሎና። ካብ ምሕረትካ ዝተላዕለ ኢና ዘለና እሞ እግዚኣብሔር፣ ምሕረትካ ኣብ ህይወትና ንዘለኣለም እዩ ዝነብር እሞ እግዚኣብሔር ልዕል ነብለካ ኣሎና፣ ነመስግነካ ኣሎና። ሃሌሉያ። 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 ኣብ ጎነይ ምስ ኮነ እንታይ ጎዲሉኒ እንታይ ከ ስኢነ? እቲ ኩሉ ዝኽእል ኣብ ጎነይ ምስ ኮነ እንታይ ጎዲሉኒ እንታይ ከ ስኢነ? ከም ክቡር ጥሪቱ እንዳተኸናኸነ ብብዝሒ ጸግኡ እነሆ ደው ኢለ። ኩሉ ዝኽእል ኣብ ጎነይ ምስ ኮነ እንታይ ጎዲሉ እንታይ ከ ስኢነ? ከም ክቡር ጥሪቱ እናተኸናኸነ ብብዝሒ ጸግኡ እነኹ ደው ኢለ። ኣዛዚ ፍጥረታት ታንኳይ ተወጢሕካ እንታይ ጎዲሉኒ ልበይ ምስ ሃብኩኻ? ኣዛዚ ፍጥረታት ታንኳይ ተወጢሕካ እንታይ ጎዲሉኒ ልበይ ምስ ሃብኩኻ? ኩሉ መሊኡለይ ብነብሲ ብስጋ፣ ኩሉ መሊኡለይ ብነብሲ ብስጋ። ሃሌሉያ፣ ሃሌሉያ። ኣዛዚ ፍጥረታት ኣባይ ተወጢሕካ እንታይ ጎዲሉኒ ልበይ ምስ ሃብኩኻ? ኣዛዚ ፍጥረታት ታንኳይ ተወጢሕካ እንታይ ጎዲሉኒ ልበይ ምስ ሃብኩኻ? ንስበካ እህበካ ልበይ ህይወተይ ግዝኣዮ ንብረተይ ምስ ቤተይ። እቲ ኩሉ ዝኽእል ኣብ ጎነይ ምስ ኮነ እንታይ ጎዲሉኒ እንታይ ከ ስኢነ? ከም ክቡር ጥሪቱ እንዳተኸናኸነ ብብዝሒ ጸግኡ እነኹ ደው ኢለ። ኣሜን። ሃሌሉያ። ካብ ጸግኡ ዝተላዕለ ኢና ደው ኢልና ዘለና። ሃሌሉያ። ካብ ሓይልና፣ ካብ ክእለትና፣ ካብ ፍልጠትና ስለ ዘለና ኣይኮነን፣ ካብኡ ዝተላዕለ። ሃሌሉያ። ደው ምባልና ብእኡ፣ ምእታው ምውጻእና ብእኡ፣ ምንባርና ኩሉ ብእኡ ዝኾነልና እግዚኣብሔር ሽሙ ይባረኽ። ሃሌሉያ። ሃሌሉያ። ትልምልም ህይወት። ሃሌሉያ። ኩሉ ዝኽእል እወ። ሃሌሉያ። ኩሉ ዝኽእል እግዚኣብሔር ምሳና እዩ። እቲ ኩሉ ዝኽእል ኤልሻዳይ ዝስሙ እግዚኣብሔር ምሳና እዩ። ሃሌሉያ። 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 እግዚኣብሔር ሽሙ ይባረኽ። የሱስ ክርስቶስ ጎይታ እዩ። ንኽእል እንድሕር ኮይንና እግዚኣብሔር ይባረኽ። ጠጠው ኢልና ንእግዚኣብሔር፣ ሃሌሉያ፣ ብመዝሙር ጌርና ልዕል ከነብሎ ኢና። ዝገበረልና ምድሓን ናይ መስቀል ውዕለት እንዳሓሰብና እግዚኣብሔር ይመስገን፣ እግዚኣብሔር ከነመስግኖ ኢና በቃ። ሃሌሉያ። ብማንም ዘይልካዕ ምድሓን። ሃሌሉያ፣ ሃሌሉያ፣ ሃሌሉያ። እንታይ ኢሉ? ብጠፋኢ ወርቂ ወይ ብብሩር ኣይኮንኩምን እተዓደግኩም ኢለና ቃል እግዚኣብሔር። ብደም የሱስ ክርስቶስ። ሃሌሉያ። ኣዝዩ ዝኸበረ፣ ኣዝዩ ዝጸረየ ደም የሱስ ክርስቶስ። ሃሌሉያ። ኣብዚ ምድሪ ዘሎ ሃብቲ ኩሉ ተኣኪቡ ክመዓራረዮ ዘይክእል ናይ ደም የሱስ። ሃሌሉያ። ዋጋና ዝኾነ፣ ሃሌሉያ፣ ካብ መርገም ሞት፣ ካብ መርገም ሕጊ ዝተሻየጠና፣ ዕዳና ኩሉ ዝደምሰሰ፣ ነቶም ዝቃወሙና ዝነበሩ ጽሕፈታት ኩሉ ድማ፣ ሃሌሉያ፣ ሃሌሉያ፣ እናተቃወመስ ብግልጺ ዘስተሓፈረ፣ ንሕና ክንፍጽሞ ዘይንኽእል ሕጊ ንሱ ፈጺሙ፣ ሃሌሉያ፣ ጽድቅና ዝኾነ ኣብ ቅድሚ ኣቦ፣ ሃሌሉያ፣ ዘተዓረቐና ደም የሱስ፣ ካብ ኣቤል ዝሓይሽ፣ ሃሌሉያ፣ ዘማልደልና ዘሎ፣ ዝዛረበልና ዘሎ ደም የሱስ። ሃሌሉያ፣ ሃሌሉያ። ነዚ ዝፈሰሰ ደም እንዳሓሰብና ንእግዚኣብሔር ልዕል ከነብሎ ኢና። ሃሌሉያ፣ ሃሌሉያ፣ ሃሌሉያ። ዝገርመኒ መግለጺ ቃላት ዘይረኽበሉ ኣብ ክንዳይ ምሟትካ እዩ፣ ኣብ ክንዳይ ምሟትካ እዩ፣ ኣብ ክንዳይ ምሟትካ እዩ። ንዓይ ዝገርመኒ መግለጺ ቃላት ዘይረኽበሉ ኣብ ክንዳይ ምሟትካ እዩ፣ ኣብ ክንዳይ ምሟትካ እዩ፣ ኣብ ክንዳይ ምሟትካ እዩ። ንዓይ ዝገርመኒ መግለጺ ቃላት ዘይረኽበሉ ናይ መስቀል ውዕለትካ እዩ፣ ናይ መስቀል ውዕለትካ እዩ፣ ናይ መስቀል ውዕለትካ እዩ። ክቡር ዋጋ እዩ ተኸፊሉለይ፣ ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ፣ ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ፣ ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ሃሌሉያ። ደም ናይ የሱስ እዩ። ሃሌሉያ። ደም ናይ የሱስ እዩ ዋጋ ምድሓነይ። ንዓይ ዝገርመኒ መግለጺ ቃላት ዘይረኽበሉ ኣብ ክንዳይ ምሟትካ እዩ፣ ኣብ ክንዳይ ምሟትካ እዩ፣ ኣብ ክንዳይ ምሟትካ እዩ። ንዓይ ዝገርመኒ መግለጺ ቃላት ዘይረኽበሉ ናይ መስቀል ውዕለትካ እዩ፣ ናይ መስቀል ውዕለትካ እዩ፣ ናይ መስቀል ውዕለትካ እዩ። ክቡር ዋጋ እዩ ተኸፊሉለይ፣ ደም ናይ የሱስ እዩ። ኣሜን፣ ኣሜን። ደም ናይ የሱስ እዩ ዋጋ ምድሓነይ፣ ክቡር ዋጋ እዩ ተኸፊሉልና። ሃሌሉያ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ኣሜን። ክቡር ዋጋ እዩ ተኸፊሉለይ። ሃሌሉያ። ደም ናይ የሱስ እዩ። ሃሌሉያ። ደም ናይ የሱስ እዩ ዋጋ ምድሓነይ፣ ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ሃሌሉያ፣ ሃሌሉያ። ነቲ ኸልካሊ ቀጽሪ ኣፍሪሱ ምስ ኣቦ ዘተዓረቐኒ ደም ኢየሱስ እዩ ጠበቓይ፣ ኣብ ቅድሚ ኣቦ ትብዓት ዝህበኒ። ሃሌሉያ። ነቲ ኸልካሊ ቀጽሪ ኣፍሪሱ ምስ ኣቦ ዘተዓረቐኒ ደም ኢየሱስ እዩ ጠበቓይ፣ ኣብ ቅድሚ ኣቦ ትብዓት ዝህበኒ። ነቲ ኸልካሊ ቀጽሪ ኣፍሪሱ ምስ ኣቦ ዘተዓረቐኒ ደም ኢየሱስ እዩ ጠበቓይ፣ ኣብ ቅድሚ ኣቦ ትብዓት ዝህበኒ። ሃሌሉያ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ሃሌሉያ። ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ንዓይ ዝገርመኒ መግለጺ ቃላት ዘይረኽበሉ ኣብ ክንዳይ ምሟትካ እዩ፣ ኣብ ክንዳይ ምሟትካ እዩ፣ ኣብ ክንዳይ ምሟትካ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ። ኣሜን፣ ኣሜን። ደም ናይ የሱስ እዩ ዋጋ ምድሓነይ። ሃሌሉያ፣ ሃሌሉያ፣ ሃሌሉያ። ትብዓትና ዝኾነ ደም፣ ዝጣበቐልና ደም ኢየሱስ። ሃሌሉያ። ካብ መርገም ሕጊ ተሻይጡ ዕዳይ ኩሉ ደምሲስዎ፣ መሰል ውልድነት ሂቡኒ ናይ ሰማይ ዜጋ ዘለዎ። ካብ መርገም ሕጊ ተሻይጡ ዕዳይ ኩሉ ደምሲስዎ፣ መሰል ውልድነት ሂቡኒ ናይ ሰማይ ዜጋ ዘለዎ። ኣብ መርገም ሕጊ ተሻይጡ ዕዳይ ኩሉ ደምሲስዎ፣ መሰል ውልድነት ሂቡኒ ናይ ሰማይ ዜጋ ዘለዎ። ካብ መርገም ሕጊ ተሻይጡ ዕዳይ ኩሉ ደምሲስዎ፣ መሰል ውልድነት ሂቡኒ ናይ ሰማይ ዜጋ ዘለዎ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ። ኣሜን። ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ሃሌሉያ። የሱስ ስምካ ይባረኽ። ሃሌሉያ። ነቲ ኸልካሊ ቀጽሪ ኣፍሪሱ ምስ ኣቦ ዘተዓረቐኒ ደም ኢየሱስ እዩ ጠበቓይ ኣብ ቅድሚ ኣቦ ትብዓት ዝህበኒ። ነቲ ኸልካሊ ቀጽሪ ኣፍሪሱ ምስ ኣቦ ዘተዓረቐኒ ደም ኢየሱስ እዩ ጠበቓይ ኣብ ቅድሚ ኣቦ ትብዓት ዝህበኒ። ነቲ ኸልካሊ ቀጽሪ ኣፍሪሱ ምስ ኣቦ ዘተዓረቐኒ ደም ኢየሱስ እዩ ጠበቓይ ኣብ ቅድሚ ኣቦ ትብዓት ዝህበኒ። ንዓይ ዝገርመኒ መግለጺ ቃላት ዘይረኽበሉ ኣብ ክንዳይ ምሞትካ እዩ፣ ኣብ ክንዳይ ምሞትካ እዩ፣ ኣብ ክንዳይ ምሞትካ። ንዓይ ዝገርመኒ መግለጺ ቃላት ዘይረኽበሉ ናይ መስቀል ውዕለትካ እዩ፣ ናይ መስቀል ውዕለትካ እዩ፣ ናይ መስቀል ውዕለትካ እዩ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉልና። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓንና። ሃሌሉያ። የሱስ። ሃሌሉያ። ካብ መርገም ሕጊ ተሻይጡ ዕዳይ ኩሉ ደምሲስዎ መሰል ውልድነት ሂቡኒ ናይ ሰማይ ዜጋ ዘለዎ። ካብ መርገም ሕጊ ተሻይጡ ዕዳይ ኩሉ ደምሲስዎ መሰል ውልድነት ሂቡኒ ናይ ሰማይ ዜጋ ዘለዎ። ንዓይ ዝገርመኒ መግለጺ ቃላት ዘይረኽበሉ ኣብ ክንዳይ ምሟትካ እዩ፣ ኣብ ክንዳይ ምሟትካ እዩ፣ ኣብ ክንዳይ ምሟትካ እዩ። ንዓይ ዝገርመኒ መግለጺ ቃላት ዘይረኽበሉ ናይ መስቀል ውዕለትካ እዩ፣ ናይ መስቀል ውዕለትካ እዩ፣ ናይ መስቀል ውዕለትካ። ክቡር ዋጋ እዩ ተኸፊሉለይ። ኦ፣ ዋጋና ክቡር እዩ። የሱስ እዩ። ሃሌሉያ። ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉልና። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓንና። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ። ኣሜን፣ ኣሜን። ደም ናይ የሱስ እዩ ዋጋ ምድሓነይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ደም ናይ የሱስ እዩ፣ ሃሌሉያ። ደም ናይ የሱስ እዩ ዋጋ ምድሓነይ። ሃሌሉያ። ኢየሱስ። ሃሌሉያ። ኣሜን። ኦ። ክሳብ ክንድዚ ዓቢ ከሎኻ፣ ክሳብ ክንድዚ ስልጡን ንስኻ ግናኸ ሓደ እኳ ኣይትንዕቕን ኢኻ። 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 ክሳብ ክንድዚ ዓብዪ ከለኻ፣ ክሳዕ ክንድዚ ስጡም ንስኻ፣ ግናኸ ሓደ እኳ ሃሌሉያ። ክብረቱ ገዲፉ ዝወረደ። ግናኸ ሓደ እኳ ሃሌሉያ። ብክብረቱ ዘኽበረና እግዚኣብሔር። ግናኸ ሃሌሉያ። ግናኸ ሓደ እኳ ኣይትንዕቕን። ብምንታይ ምግላጽ፣ ብምንታይ ቋንቋ፣ ብምንታይ ከለል፣ ብምንታይ ቋንቋ ክገልጾ ስራሕካ፣ ክገልጾ ምድሓንካ፣ ክገልጾ ስራሕካ፣ ክገልጾ ስራሕካ፣ ክገልጾ ስራሕካ፣ ክገልጾ ምድሓንካ፣ ክገልጾ ምድሓንካ። ብምንታይ ምግላጽ፣ ብምንታይ ቋንቋ፣ ብምንታይ ከለል፣ ብምንታይ ቋንቋ ክገልጾ ስራሕካ፣ ናይ መስቀል ስራሕካ ዘይውዳእ እዩ። ክገልጾ ስራሕካ፣ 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 ክገልጾ ስራሕካ። ሃሌሉያ። ክገልጾ ስራሕካ። ሃሌሉያ። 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 ተዘርጊሑለይ ዘንጊ መንግስትኻ፣ ዘንጊ መንግስትኻ፣ ትብዓት ረኺበ፣ ትብዓት ረኺበ፣ ጎይታዬ ኣብ ቅድሜኻ፣ ጎይታዬ ኣብ ቅድሜኻ፣ ተዘርጊሑለይ፣ ተዘርጊሑለይ፣ ዘንጊ መንግስትኻ፣ ዘንጊ መንግስትኻ፣ መጎስ ረኺበ፣ መጎስ ረኺበ፣ ጎይታዬ ኣብ ቅድሜኻ፣ ተዘርጊሑለይ፣ ተዘርጊሑለይ፣ ዘንጊ መንግስትኻ፣ ዘንጊ መንግስትኻ፣ ትብዓት ረኺበ፣ ትብዓት ረኺበ፣ ሳላ ክቡር ደምካ፣ ተዘርጊሑለይ፣ ተዘርጊሑለይ፣ ዘንጊ መንግስትኻ፣ ዘንጊ መንግስትኻ፣ መጎስ ረኺበ፣ መጎስ ረኺበ፣ ጎይታዬ ኣብ ቅድሜኻ፣ እንታይ ክብል፣ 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 ኣገሪሙኒ ብዝሒ ምሕረትካ፣ ብዝሒ ምሕረትካ፣ ባህ እናበለኒ፣ ባህ እናበለኒ፣ ኣቱ መቕደስካ፣ ተገሪመ እንዴ፣ ተገሪመ እንዴ፣ ብብዝሒ ምሕረትካ፣ ብብዝሒ ምሕረትካ፣ መስዋዕተይ ተመሊሰ፣ ኣቱም ቅድሜኻ፣ እንታይ ክብል፣ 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 እንታይ ክብል። ሃሌሉያ። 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 ጎይታ ዝሰርሖ ካብ ቋንቋ ንላዕሊ፣ ካብ ቃላት ንላዕሊ እዩ። ሃሌሉያ። ሃሌሉያ። ፍቕርኻ ሪዐ ፈቃር እብለካ፣ ምሕረትካ ሪኤ ዓጋይ እብለካ፣ ትዕግስትኻ ሪኤ ዓቃል እብለካ፣ ግን ገና ኣይጸገብኩን፣ ገና ኣይጸገብኩን፣ ገና ኣይጸገብኩን፣ ገና ኣይጸገብኩን። ፍቕርኻ ጥዒመ፣ እወ፣ ፍቕርኻ ጥዒመ ፈቃር እብለካ፣ ፈቃር እብለካ፣ ምሕረትካ ርኢ፣ ምሕረትካ ሪኤ መሓሪ እብለካ፣ ትዕግስትኻ ሪኤ ዓቃል ይብለካ፣ ግን ገና ኣይጸገብኩን፣ ገና ኣይጸገብኩን፣ ገና ኣይጸገብኩን፣ ገና ኣይጸገብኩን። ፍቕርኻ ጥዒመ ፈቃር እብለካ። ኦ፣ ምሕረቱ ዝረኣየ እስኪ። ምሕረትካ ሪኤ መሓሪ እብለካ፣ ትዕግስትኻ ሪኤ ዓቃል እብለካ፣ ግን ገና ኣይጸገብኩን፣ ገና ኣይጸገብኩን። ሃሌሉያ። ገና ኣይጸገብኩን፣ ገና ኣይጸገብኩን፣ ግን ገና ኣይጸገብኩን፣ ገና ኣይጸገብኩን፣ ግን ገና ኣይጸገብኩን፣ ገና ኣይጸገብኩን። ፍሉይ፣ ፍሉይ፣ ፍሉይ ዝገብረካ ምሕረትካዩ። ፍሉይ፣ ፍሉይ፣ ፍሉይ ዝገብረካ ፍቕርኻዩ። ፍሉይ፣ ፍሉይ፣ ፍሉይ ዝገብረካ ምሕረትካዩ። ፍሉይ፣ ፍሉይ፣ ፍሉይ ዝገብረካ ምሕረትካዩ። ፍቕርወ ፍሉይ፣ ፍሉይ፣ ፍሉይ ዝገብረካ ፍቕርኻዩ። ፍሉይ፣ ፍሉይ፣ ፍሉይ ዝገብረካ ምሕረትካዩ። ፍሉይ ወሱ ፍሉይ፣ ፍሉይ፣ ፍሉይ ዝገብረካ ባህሪኻዩ። ፍሉይ፣ ፍሉይ፣ ፍሉይ ዝገብረካ ምድሓንካዩ። ፍሉይ ዝገብረካ፣ ፍሉይ ዝገብረካ ፍቕርኻዩ። ፍሉይ ዝገብረካ፣ ፍሉይ ዝገብረካ ምሕረትካዩ። ፍሉይ ዝገብረካ፣ ፍሉይ ዝገብረካ ፍቕርኻዩ። ፍሉይ ዝገብረካ፣ ፍሉይ ዝገብረካ ባህሪኻዩ። ፍሉይ ዝገብረካ፣ ፍሉይ ዝገብረካ፣ ሃሌሉያ። ፍሉይ ዝገብረካ፣ ፍሉይ ዝገብረካ ምሕረትካዩ። ፍሉይ፣ ፍሉይ፣ ፍሉይ ዝገብረካ ምሕረትካዩ የሱስ። ፍሉይ፣ ፍሉይ፣ ፍሉይ ዝገብረካ ፍቕርኻዩ። ፍሉይ፣ ፍሉይ፣ ፍሉይ ዝገብረካ ድቃጽካዩ። ፍሉይ፣ ፍሉይ፣ ፍሉይ ዝገብረካ ባህሪኻዩ። ፍሉይ፣ ፍሉይ፣ ፍሉይ ዝገብረካ ፍቕርኻዩ። ፍሉይ፣ ፍሉይ፣ ፍሉይ ዝገብረካ ምሕረትካዩ። ፍሉይ ኢኻ በልዎ። ፍሉይ ዝገብረካ፣ ፍሉይ ዝገብረካ ፍቕርኻዩ። ፍሉይ ዝገብረካ፣ ፍሉይ ዝገብረካ። ሃሌሉያ። ፍሉይ ኢኻ ንስኻ የሱስ። ፍሉይ ዝገብረካ፣ ፍሉይ ኢኻ። ፍሉይ ዝገብረካ ባህሪኻዩ። ባህሪኻዩ። ፍሉይ ዝገብረካ፣ ፍሉይ ዝገብረካ ፍቕርኻዩ። ፍቕሩ ፍሉይ እዩ። ሃሌሉያ። ፍሉይ ዝገብረካ፣ ፍሉይ ዝገብረካ ምሕረትካዩ። ፍቕሩ ፍሉይ እዩ። ሃሌሉያ። ፍቕርኻዩ። የሱስ። ፍሉይ ዝገብረካ፣ ፍሉይ ዝገብረካ። ሃሌሉያ። ሃሌሉያ የሱስ። ፍሉይ ዝገብረካ፣ ፍሉይ ዝገብረካ። ሃሌሉያ። ሃሌሉያ። የሱስ ፍቕሪ ፍሉይ፣ ብምሕረት ፍሉይ፣ ብሳህሊ ከምኡ ዝበለ ዘየለ። የሱስ ስምካ ይባረኽ፣ ስምካ ይባረኽ። ተመስገን፣ ተመስገን። ሃሌሉያ። ፍሉይ ኢኻ፣ ፍሉይ፣ ፍሉይ፣ ፍሉይ ዝገብረካ ፍቕርኻዩ። ፍሉይ፣ ፍሉይ፣ ፍሉይ ዝገብረካ ምሕረትካዩ። ፍሉይ፣ ፍሉይ፣ ፍሉይ ዝገብረካ ባህሪኻዩ። ፍሉይ፣ ፍሉይ፣ ፍሉይ ዝገብረካ ድንጋጽካዩ። ፍሉይ፣ ፍሉይ፣ ፍሉይ ዝገብረካ ፍቕርኻዩ። ፍሉይ፣ ፍሉይ፣ ፍሉይ ዝገብረካ ፍሉይ፣ ፍሉይ። ኣብ ህይወቱ ፍሉይ ዝኾነ ሰብ እስኪ ንእግዚኣብሔር ክብሪ ይሃብ። ሃሌሉያ። ጎይታ ኣብ ህይወተይ ንሱ ፍሉይ እዩ፣ ከምኡ ዝበለ የለን። ልዕሊ ኩሉ እዩ። ሃሌሉያ። ንሱ ኣብ ህይወተይ። ሃሌሉያ። ክብሪ ንስሙ ይኹን። ከምኡ ዝበለ የለን። ኣሜን። ሃሌሉያ። ዘድሓነና፣ ዝተበጀወና፣ ወዱ እኳ ዝሃበና ኢሉ። ሃሌሉያ። ካልእ ኩሉ እኳ ክንደየናይ። ሃሌሉያ። ሃሌሉያ። ዝዓበየ ውህበት ዝተዋህበና ፍጥረት ንሕና ኢና። ሃሌሉያ። ሃሌሉያ። እቲ ንስኻ ትሓስቦ ኢሉ እግዚኣብሔር ይመስገን። ዳዊት ሰማይ ተረኣኹ፣ ምድሪ ተረኣኹ፣ ፍጥረትካ፣ ባሕሪ፣ ኩሉ እቲ ንስኻ ትዝክሮ ሰብሲ። ሃሌሉያ። ከመይ ዝበለ ኢሉ እግዚኣብሔር ይመስገን። ብፁዕ ኢኻ። ሃሌሉያ። ብፁዓት ኢና ህዝቢ ኣምላኽ። ብጎይታ ደስ ይበለና። ሃሌሉያ። ሃሌሉያ። ክብሪ ንስሙ ይኹን። ሕጂ ድማ ንስሙ ልዕል ከነብሎ ኢና። ሃሌሉያ። ሃሌሉያ። ጎይታ ካብዚ ምድሪ እዚ ክኸይድ ከሎ ነቦ ዝበሎ እንታይ እዩ? ሃሌሉያ። ነዞም ዝሃብካንስ ብስምካ ሓለኽዎም ኢሉ። ሃሌሉያ። ነዞም ዝሃብካኒ ስምካ ሃብክዎም ኢሉ። እሶም ከኣ ተቐበልዎ። ሃሌሉያ። እዚ መድሓኒና ዝኾነ ስም፣ መምለጢና ዝኾነ ስም፣ መሕብኢና ዝኾነ ስም ልዕል ከነብሎ ኢና ሕጂ ድማ። ሃሌሉያ። ክብሪ ንእግዚኣብሔር ይኹን። ሃሌሉያ። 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 ጻድቕ ዝድሕነሉ ዘዕቁበሉ ጎዩ፣ ስምካ ጎይታ የሱስ ጽኑዕ ግንቢ እዩ፣ ጽኑዕ ግንቢ እዩ። ልብና ኣዕሪፍና እንውከለሉ ጸግዒ ዝኾነና የሱሰይ ስምካዩ፣ የሱሰይ ስምካዩ። ጻድቕ ዝድሕነሉ ዘዕቁበሉ ጎዩ፣ ስምካ ጎይታ የሱስ ጽኑዕ ግንቢ እዩ፣ ጽኑዕ ግንቢ እዩ። ልብና ኣዕሪፍና እንውከለሉ ጸግዒ ዝኾነና የሱሰይ ስምካዩ፣ የሱሰይ ስምካዩ። ስምካ፣ ስምካ የሱሰይ፣ ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ሃሌሉያ። ስምካ፣ ስምካ የሱሰይ፣ ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት። እስኪ ጸውዕዎ። ሃሌሉያ። ስምካ፣ ስምካ የሱሰይ፣ ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱሰይ፣ ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ሃሌሉያ። የሱስ። ሃሌሉያ። ስምካ እዩ ዝፈሰሰ፣ ዝፈሰሰ ቅብኢ፣ ፍቕርኻ ዝጥዕም ኣመናኻ ወይኒ፣ ኣመናኻ ወይኒ። ቅብኢ ሽቶ ዘለዎ ሓለፋ፣ ከማኻ ዘየለ የሱስ ፍሉይ ኢኻ፣ የሱስ ፍሉይ ኢኻ። ሃሌሉያ። ስምካ እዩ ዝፈሰሰ፣ ዝፈሰሰ ቅብኢ፣ ፍቕርኻ ዝጥዕም ኣመናኻ ወይኒ፣ ኣመናኻ ወይኒ። ቅብኢ ሽቶ ዘለዎ ሓለፋ፣ ከማኻ ዘየለ የሱስ ፍሉይ ኢኻ፣ ፍሉይ እዩ ስምካ፣ ስምካ፣ ስምካ የሱሰይ፣ ስምካ ኣለዎ። ሰይ፣ ሰይ፣ ሰይ። ስምካ፣ ስምካ የሱሰይ፣ ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። እስኩ ጣቕዒት። ስምካ፣ ስምካ የሱሰይ፣ ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ሃሌሉያ፣ ሃሌሉያ። የሱስ፣ የሱስ፣ የሱስ። ሃሌሉያ፣ ሃሌሉያ። ንትንሓካ ጥዑም ከም ኣለላ መዓር፣ ስምካ ክንጽውዖ ዝህበና ደሓን፣ ዝህበና፣ ሃሌሉያ። ኣብ ትሕቲ ሰማይ ካልእ የልቦን ንድሕነሉ፣ ስምካ ህይወት እዩ፣ ከቶ የልቦን ከምኡ፣ ከቶ የለን ከምኡ። ንትንሓካ ጥዑም ከም ኣለላ መዓር፣ ስምካ ክንጽውዖ ዝህበና ደሓን፣ ዝህበና ምድሓን። ኣብ ትሕቲ ሰማይ ካልእ የልቦን ንድሕነሉ፣ ስምካ ህይወት እዩ፣ ከቶ የሎን ከምኡ፣ ከቶ የልቦን ከምኡ። ስምካ፣ ስምካ የሱሰይ፣ ስምካ ክንጽውዖ ይጥዕም፣ መኣዛ ኣለዎ፣ ህይወት ኣለዎ። ሃሌሉያ። ስምካ፣ ስምካ የሱሰይ፣ ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱሰይ፣ ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ሃሌሉያ። ስምካ፣ ስምካ የሱሰይ። ሃሌሉያ። የሱስ፣ ስምካ ንጽውዕ ኣለና በዚ ንጎ እዚ። ዝፍውስ ስም፣ ዘናግፍ ስም። ሃሌሉያ። ኣርዑት ዝሰብር ስም። ሃሌሉያ። ሰንሰለት ዝብጥስ ስም። ሃሌሉያ። ኦ፣ ዝተቐብአ ስም። ሃሌሉያ። የሱስ። ኦ፣ ሃሌሉያ። መኣዛኻ ሎሚ ይምላእ ኣብ ማእከልና። ስምካ ወ፣ ስምካ፣ ስምካ የሱሰይ፣ ስምካ ክንጽውዖ ይጥዕም፣ መኣዛ ኣለዎ፣ ህይወት ኣለዎ። ጸውዕዎ እዚ ስም። ሃሌሉያ። ስምካ ሓያል ዝኾነ ስም፣ ንዝደኸመ ብርታዐ ዝህብ ስም። ሃሌሉያ። ዝወደቐ ዘተንስእ ስም። ሃሌሉያ። መኣዛ ኣለዎ። ሃሌሉያ። እንደገና የሱስ። ሃሌሉያ። ስምካ፣ ስምካ የሱሰይ፣ ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። እንደገና ስምካ፣ ስምካ የሱሰይ፣ ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምዎ፣ ሃሌሉያ። ስምካ፣ ስምካ የሱስ፣ ኣውጅ ህዝቢ ኣምላኽ። ሃሌሉያ፣ ስሙ ሓይሊ ኣሎ። ሃሌሉያ። ሰይ፣ መኣዛ ኣለዎ፣ ህይወት ኣለዎ። ስምዎ፣ ስምካ፣ ስምካ የሱሰይ፣ ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ንትንሓካ ጥዑም ዘለዓለም መዓር፣ ስምካ ክንጽውዖ ዝህበና ደሓን፣ ዝህበና ደሓን። ኣብ ትሕቲ ሰማይ ካልእ የልቦ ንድሕነሉ፣ ስምካ ህይወት እዩ። ንጽውዖ ዝህበና ደሓን፣ ዝህበና ምድሓን ኣብ ትሕቲ ሰማይ ካልእ የልቦን ንድሕነሉ። ስምካ ህይወት እዩ፣ ከቶ የልቦን ከምኡ፣ ከቶ የልቦን ከምኡ። ስምካ፣ ስምካ የሱሰይ፣ ስምካ ክንጽውዖ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱሰይ፣ ስምካ ክንጽውዖ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ፣ ስምካ የሱሰይ፣ ስምካ ክንጽውዖ ይጥዕም፣ መኣዛ ኣለዎ፣ ህይወት ኣለዎ። ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ንጉሰይ ስምካ ክንጽውዖ ክንደይ ይጥዕም መዓዛ ኣለዎ ህይወት ኣለዎ ስምካ ስምካ የሱሰይ ስምካ ክንጽውዖ ክንደይ ይጥዕም መዓዛ ኣለዎ ህይወት ኣለዎ ስምካ ስምካ የሱሰይ ስምካ ክንጽውዖ ክንደይ ይጥዕም መዓዛ ኣለዎ ህይወት ኣለዎ መዓዛ ኣለዎ ህይወት ኣለዎ ስምካ ስምካ የሱሰይ ስምካ ክንጽውዖ ክንደይ ይጥዕም መዓዛ ኣለዎ ህይወት ኣለዎ ስምካ ስምካ የሱሰይ ክንጽውዖ ክንደይ ይጥዕም ህይወት ኣለዎ ህይወት ኣለዎ ክንደይ ይጥዕም መዓዛ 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 ኣለዎ ህይወት ኣለዎ መዓዛ ኣለዎ ህይወት ኣለዎ። Thank you, Jesus. ነኽብረካ እግዚኣብሔር፣ ንቕዱስ ስምካ ነልዕሎ ኣለና። ሃሌሉያ። ስም የሱስ ክርስቶስ ጥዑም፣ ካብ መዓር ወለላ ዝምቅር፣ ህይወት ዝህብ፣ ምድሓን ዝህብ ስምካ የሱሰይ፣ ጸዊዕና ዘይንጸግቦ ስምካ፣ ክብሪ ኩሉ ንኣኻ ይኹን። ጎይታ፣ ከነምልኸካ መንፈስካን ጸጋኻን ስለ ዝሃብካና፣ ኣብ ማእከልና ወዲ ኣምላኽ ህያው ስለ ዝኾንካ፣ ክብሪ ንበካ ኣሎና እግዚኣብሔር። ሕጂ ድማ እግዚኣብሔር፣ ተሪፉ ዘሎ ግዜና ኩሉ ብህላውነትካ ምልኣዮ። ንነፍሲ ወከፍና ብቓልካ ተዛረበና። ወእግዚኣብሔር፣ እዛ መዓልቲ እዚኣ ፍልይቲ መዓልቲ ግበረልና። መዓልቲ በረኸትና ትኹን፣ መዓልቲ ምስግጋር፣ መዓልቲ ምጥሓስና ትኹን፣ መዓልቲ ፈውሲ ትኹን፣ መዓልቲ ምድሓን ትኹን። እዛ መዓልቲ እዚኣ እግዚኣብሔር ተኣምራትካ እንርእየላ መዓልቲ ትኹነልና። ወእግዚኣብሔር፣ ብኢድካ ንትንከፈላ መዓልቲ ትኹነልና። ታሪኽና ዝልወጠላ መዓልቲ ትኹን። ብስም ኢየሱስ ክርስቶስ ዝኣሰረና ዘበለ ዝበጣጠሰላ፣ ኣርዑት ዝኾነና ዘበለ ዝስበረላ መዓልቲ ትኹን። ወእግዚኣብሔር ኣምላኽና፣ ስምካ ልዕል ዝብለሉ መዓልቲ፣ ክብርኻ ዝግለጸሉ መዓልቲ ይኹነልና። ወእግዚኣብሔር፣ ብመዝሙር ከነምልኸካ ከም ጸናሕና፣ ሕጂ ድማ ወጎይታ፣ ካብቲ ዘለና መቒልና ብምሃብ ዕሽርናን ናይ ፍታው ህያብናን ሞባእናን ሒዝና መጺእና ኣለና። ወጎይታ፣ ከምቲ ንቀርኔሌዎስ መስዋእቱ ዝተቐበልካ፣ ወእግዚኣብሔር፣ መስዋእትና ተቐበል። ኩሉ ክብሪ ንስምካ ንበካ፣ ምሳና ስለ ዘለኻ ተመስገን። ብሽም የሱስ፣ ኣሜን። ሃሌሉያ። ሓደ ሓደ ግዜ ህላውነት ኣምላኽ ምስ መጸ ካብኡ ክትወጽእ እውን ኣይትደልን ኢኻ። ክሳዕ ንፍደስ ተንጸንሕ ክንደይ ጽቡቕ ምኾነ። እግዚኣብሔር ይመስገን። ንኹሉ ግዜ ስለ ዘለዎ ግና ኣብቲ ዝቕጽል ኣገልግሎታትና መደባትና ክንከይድ ኢና። ዕሽርናን ሞባእናን ክንህብ ኢና እሞ ድሕሪኡ ዘለኒ ሓደ ሓደ መተንባህታታት ክነግር እየ። ድሕሪኡ ኸዓ ናብ ቃል ኣምላኽ ክንከይድ ኢና። ድሕሪኡ ኸዓ ድራር ጎይታ ብሓንሳእ ክንካፈል ኢና። ክብሪ ንኣምላኽ ይኹን። መጀመርያ ኣጋይሽ እንተለኹም፣ እንኳዕ ደሓን መጻእኩም። ንመጀመርያ ግዜ ዝመጻእኩም እንተሊኹም፣ ገጽኩም ንመጀመርያ ግዜ ኣብ ቤት እግዚኣብሔር ተረኸብኩም እንተሊኹም እንኳዕ ደሓን መጻእኩም ክብለኩም ይደሊ። ጋሻ ዝርኢ ኣለኹ ዶ? ገብርኤል፣ ምስ ወድኻ ዲኻ መጺኻ? ክብሪ ንእግዚኣብሔር ይኹን። እንዳ ሓውና ገብርኤል ኣብ ማእከልና ኣለዉ። እግዚኣብሔር ይባርኽኩም። እንኳዕ ገጽኩም ኣርኣየና። ክብሪ ንኣምላኽ። እግዚኣብሔር ይባረኽ። ካልእ ንመጀመርያ ግዜ ዝመጸ እንተሎ፣ እንተዘየለና ኩላህና ናብ ቤት እግዚኣብሔር እንኳዕ ብደሓን መጻእና፣ ኩልኹም እንኳዕ ብደሓን መጻእኩም ክብለኩም ይፈቱ። ናብ ቤት እግዚኣብሔር ምኻድ ዘሐጉስ እዩ። ክብሪ ንእግዚኣብሔር ይኹን። ኣሜን ዶ ክሰምዕ? ኣሜን። ኣምላኽ ይመስገን። ኣምላኽ ኣብ ማእከልና ኣሎ። እግዚኣብሔር ምሳና እዩ ዘሎ። ሎሚ ንግሆ ኣብቲ ናይ ወደ መዝሙር ክንመሃር ከለና፣ እቲ ዝበለጸ፣ ንክርስቲያን፣ ንኣመንቲ፣ ነቶም ቅዱሳን እቲ ዝበለጸ ኣምላኽ ምስኦም ክኸውን ከሎ ጥራሕ እዩ ዝብል። ኣምላኽ ምሳኻ ክኸውን ካብኡ ዝበልጽ ነገር የለን። ሙሴሲ ኣብ ምዕራፍ 33 ክንርኢ ከለና ሎሚ እንታይ ርኢና? ሙሴስ ልዕሊ ተስፋ ኣምላኽ፣ ልዕሊ ተስፋ ኣምላኽ ተስፋ ነጊርዎ። ምሳኻ ከምዚ፣ ከምዚ፣ ከምዚ ኢሉ ተስፋታት ነጊርዎስ፣ በቲ ተስፋስ ዘይዓገበ ሙሴ። ኩሉ ምስ ነገሮስ መሊሱስ፣ "ምሳይ ክትከውን ደሊ ኣለኻ። ንስኻ ምሳና ዘይትወጽእ እንተኾንካስ ኣይንወጽእን። ንብዘይ ብኣኻ እሞ እንታይ ፍልልይ ኣለና ካብ ካልኦት? ንስኻ ምሳና ምህላውካ ዶ ኣይኮነን እቲ ፍልልዩ?" ኢሉስ ልዕሊ ተስፋ ኣምላኽ ንህላውነት ኣምላኽ ከም ዝደለየ ኢና ርኢና። ዘገርም ክቡርን እጹብን ድንቅን ዝኾነ ተስፋ ካብ ጎይታ ደቂ መዛሙርቲ ዝተቐበልዎ ኸኣ ኩሉ ምስ ነገሮም፣ "ኪዱ ብስም ኣቦን ወድን መንፈስ ቅዱስን እናጥመቕኩም ዝኣዘዝኩኹም ኩሉ ክሕልዉ ኸኣ እናነገርኩም ደቂ መዛሙርቲ ግበርዎም" ምስ በለ፣ "ኣነ ኸኣ ኩሉ መዓልቲ ክሳዕ መወዳእታ ዓለም ምሳኻትኩም ክኸውን እየ።" ኣብ መወዳእታ ክነግሮም ከሎ እቲ ዝሃቦም ሓላፍነት ከቢድ ስለ ዝኾነ፣ ብዘይ ህላውነት ጎይታ ክኸድዎ ከም ዘይክእሉ ስለ ዝፈለጠ፣ እታ ናይ መወዳእታ መፍትሒ ኪ ዝነገሮም፣ "ምሳኹም ክኸውን እየ።" ጎይታ ምሳኻ ምዃን ካብኡ ዝዓቢ ነገር የለን። ዘገርም፣ እቲ ተስፋ ንደቂ መዛሙርቱ ጥራይ ኣይኮነን። ንደቂ መዛሙርቲ እንታይ ኢልዎም? "ኩሉ መዓልቲ ምሳኻትኩም ክኸውን እየ። ኩሉ መዓልቲ ክሳዕ ህይወትኩም ካብዛ ምድሪ እዚኣ ትሓልፍ። ድሕሪኡ ግን ክሳዕ መወዳእታ ዓለም" ዝብል ከኣ ንዓይን ንዓኻትኩምን ኣብኡ ኣእትዩ ኣሎ። ጎይታ የሱስ ኣብኡ ኣእትዩና። ኩሉ ግዜ ምሳና ከም ዝኸውንሲ ተስፋ ኣሎና እሞ፣ ህላውነቱ ምሳና ክኸውን ኩሉ ግዜ፣ his presence፣ ህላውነቱ ምሳና ክኸውን ኩሉ ግዜ ክንጸምእ፣ ልዕሊ ኩሉ፣ ልዕሊ ተስፋታቱ፣ ኣሕውየኒ፣ ቀድሰኒ፣ ዝግበረኒ፣ ዘድልየኒ ሃበኒ፣ ምልኣለይ፣ ገለ ንብል፣ ኩሉ ክመልኣልኩም እየ ይብለና። ድሕሪኡ ግን ተወዲኡ። ልዕሊ ኩሉ ግን ካብ ተስፋኻ ንላዕሊ ህላውነትካ ኣባይ፣ ህላውነትካ ኣባይ ፐርሰናሊ። ክወግሕ ከሎ፣ ብድድ ክብል ከለኹስ ህላውነትካ፣ ኣብ መገዲ ክኸይድ ከለኹ ህላውነትካ፣ በጥ ኢለ ክግምሰስ ክድቅስ ከለኹ ህላውነትካ፣ ኣብ ማእከል ኣሕዋት ኣብ ቤተ ክርስቲያን ምስ መጻእኩ ህላውነትካ፣ ዕጋበተይ ህላውነትካ እዩ። ህላውነቱ እዩ ዕጋበትና። ክብሪ ንኣምላኽ ይኹን። ስለዚ እግዚኣብሔር ምሳና ክኸውን ክንደይ ኣዝዩ እጹብ ድንቂ ዝኾነ ግሩም ዝኾነ በረኸት ከም ዝኾነ ነቕልበሉ። እግዚኣብሔር ይመስገን። ኣሕዋትና ህዝባዊት ምስ ወዳ ኣብ ማእከልና ንርኢ ኣለና። እግዚኣብሔር ይባርኩም። እንኳዕ ደሓን መጻእኩም። ነዊሕ ግዜ ረኣናኩምን ቀኒና። ክብሪ ንኣምላኽ። እዝዝቲ ማለት እየ፣ ህዝባዊት ይብል ኣለኹ። እዝዝቲ። ክብሪ ንእግዚኣብሔር። እንኳዕ ደሓን መጻእክ እስኪ በልዋ እንደገና። ክብሪ ንኣምላኽ ይኹን። እንታይ ከም ዝኾነ ትማሊ ዝዝክራ ነይረ። ሎም መዓልቲ ከዓ ምርኣይ ክተሓጒሰ ኣለኹ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ነቲ ብጥቓኹም ዘሎ ሕቑፍ ኣቢልኩም ስዒምኩም፣ "ንዓኻ ኣብ ቤት እግዚኣብሔር ብምርኣየይሲ ሕጉስ ኢለ ኣለኹ" ኢልኩም ሰላም በልዎ። ኣብ ካልእ ቅድሚ ምኻድና፣ "ንዓኻ ኣብ ቤት እግዚኣብሔር ብምርኣየ።" ኣብ ክቡር ቦታ ኢና ተራኺብና ዘለና። ቃል ኣምላኽ ኣብ ዘለዎ፣ ስም ኣምላኽ ኣብ ዝጽውዓሉ፣ መንፈስ ኣምላኽ ኣብ ዘለዎ፣ ኣብ ከምኡ ምርካብ ካብ ከምኡ ዝበልጽ ነገር ኣሎ እንተኢልኩምን እንድዒ። እቲ ዝበለጸ ቦታ ንዓይ ቤት ኣምላኽ እዩ። ህዝቢ ኣምላኽ፣ ህላውነት ኣምላኽ ዘለዎ፣ ቃል ኣምላኽ ዘለዎ፣ እቲ ዝበለጸ ንሱ እዩ። እዚ ንሓውኻ ኣብ ቤት እግዚኣብሔር ክትሪኦ ዓቢ ነገር እዩ። ክብሪ ንኣምላኽ። ሓጺር ጸሎት፣ ሓደ ጸሎት ክንጽሊ ኢና። ንሓውና ኣማኑኤል ክንጽልየሉ ኢና። ዲያቆናት፣ ሓሙሽተ መራሕቲ ዲያቆናት እዮም ክህልዉና ዝግባእ። ኣርባዕተ እዮም ጸኒሖም ክሳዕ ሕጂ። ክንጽሊ፣ እግዚኣብሔር ክመርሓና፣ ዲያቆን ክንውስኽ ኢና ክንጽሊ ነይርና። እግዚኣብሔር ከኣ ነይሩ ገይሩ ገይሩ መገድና ካብቲ ናብቲ ናብቲ ኣልዩ ብናቱ ብተኣምራታዊ መገዲ ናብ ሓውና ኣማኑኤል ኣውዲቑና ኣሎ። ስለዚ ምስቶም ኣሕዋትና ዲያቆናት ኮይኖም ዘገልግሉ ሓውና ዮሴፍ ጋይም፣ ሓውና ኣኽሊሉ ግደ፣ ሓውና ዮሃንስ ተኽሉ፣ ሓውና ተኽለ ሰንጋል፣ ሕጂ ድማ ሓምሻዮም ሓውና ኣማኑኤል፣ እዚኣቶም ብሓባር ኮይኖም ነቶም ዲያቆናት ዝመርሑ መራሕቲ እዮም ማለት እዩ። ስለዚ እቲ መዋቕር ናይ ቤተ ክርስቲያን ከምቲ ንፈልጦ መጀመርያ ሽማግለታት፣ ድሓር ዲያቆናት፣ ድሕሪኡ ኸዓ ቅዱስ ህዝቢ፣ ሰለስተ መዋቕር እዩ ዘለዎ። እቶም ሽማግለታት ብቓል ኣምላኽን ብጸሎትን ነቲ ህዝቢ ከገልግልዎ ከለዉ፣ እቶም ዲያቆናት ከኣ ሓገዝቲ ናይ ሽማግለታት ኮይኖም ንጥፈታት ናይ ቤተ ክርስቲያን ዝከታተሉ ዝገብሩ ክኾኑ ከለዉ፣ እቲ ቅዱስ ህዝቢ ከኣ በቲ ኣምላኽ መስፈር ክርስቶስ ገይሩ ጸጋ ዝሃቦ በብጸግኡ ነፍሲ ወከፍ ከኣ ከገልግል እዩ እግዚኣብሔር ኣብ ቃል ኣምላኽ ሰሪዕዎ ዘሎ ብዛዕባ ቤተ ክርስቲያን ማለት እዩ። ክብሪ ንኣምላኽ ይኹን። ስለዚ ሓውና ኣማኑኤል ንቕድሚት ክትመጽእ ኢኻ። ሽማግለታት ከኣ ትመጽኡ ኢኹም እሞ ክንጽልየሉ ኢና። ኩላ እታ ማሕበር ጽቡቕ ጌርኩም በሉ፣ ኣጣቕዑሉ። ክብሪ ንኣምላኽ ይኹን። ልዕሊ ምጥቃዕኹም ከኣኒ ጸሎትኩም፣ ጸሎትኩም ከኣ ኩሉ ኣገልግሎቱ ጽቡቕ ገይሩ ክምልእ፣ ከገልግለና ኣብ ማእከል ኮይኑ ብምሉእ ልቡ ብቕንዕና ከገልግል ክንጽልየሉ ኢና። ክብሪ ንኣምላኽ ይኹን። ኩላህና ኣእዳውና ኣንቢርና ክንጽሊ ኢና። በዓልቲ ቤቱ ስለ ዝኾነት ምስኡ ክትከውን ኣለዋ ኢሎም። ሰኑ ንዒ ንቕድሚት በሊ ብሓንሳእ ንኽልቴኹም። ከምኡ እዩ ክኸውን ዝግብኦ፣ እቲ ቤተሰብ ኩሉ እዩ ዘገልግል። ክብሪ ንእግዚኣብሔር ይኹን። ሓውና ሲራክ መርሓና እዩ ጸሎት። እግዚኣብሔር ኣምላኽ ነመስግነካ ኣለና። እዞም ብሩኻት ኣሕዋት ክትበና ስለ ዝፈቐድካ ነመስግነካ። እግዚኣብሔር ኣምላኽ ንስኻ ኣብ ዕዮኻ ኣይትጋገን ኢኻ። መሪሕካ ድማ እግዚኣብሔር ኣምላኽ ናብ ስለ ዘምጻኻዮም ነመስግነካ ኣለና። ጽቡቕ ዘበለ ሰናይ ዘበለ ኩሉ ቅድሚኦም ስለ ዘሎ ነመስግነካ ኣለና። ኣብ መሪሕነት ከምዚ ዝተባህለ ህላውነትካ እንዳተገልጸ መመሊሶም ዝነጥፍሉ ሓይሊ፣ ጸጋ፣ ክእለት፣ ዓቕሚ ክትቦም ብስም የሱስ እጽሊ ኣለኹ። እግዚኣብሔር ኣምላኽ ካብ ሰማይ ንስኻ ትጥምቶም ኣለኻ። ዝገብርዎ ኩሉ ይፈልጦ እየ ትብል ጎይታ። ንስኻ ሓላይ፣ ንስኻ ጓሳይ፣ ንስኻ ድማ ንኹሉ ትገብር ኣምላኽ ኢኻ እሞ እግዚኣብሔር ኣብ መገዶም ኩሉ ኣሳልጦ ክትገብረሎም፣ ርሒብ ክትገብረሎም፣ ኣብ ዝኸድዎ ዘበለ ኩሉ እስኻ መስለጢ ክትከውን እግዚኣብሔር ኣምላኽ እጽሊ ኣለኹ። እግዚኣብሔር ኣምላኽ ንኹሎም እቶም ማሕበር ድማ ኣብዚ ማሕበር ዘለዉ ድማ እግዚኣብሔር ኣምላኸይ ኩሉ ዘድልዮም ዘበለ ኩሉ ክትመልኣሎም ብስም የሱስ እጽሊ። ኣብ ጎደሎኦም ንስኻ ምላእ እግዚኣብሔር። ጸሎቶም ስማዕ እግዚኣብሔር። ብስም የሱስ ጸሊና። ኣሜን። ክብሪ ንእግዚኣብሔር ይኹን። ኣምላኽ ይመስገን። እግዚኣብሔር ብሩኽ እዩ። ዘገልግሉ ሰባት እግዚኣብሔር ስለ ዝወሰኸልና ንስሙ ንባርኾ። ኩላትና ኣገልገልቲ ክንከውን እዩ ኣብ ቤት ኣምላኽ ተጸዊዕና ዘሎና። ንእግረ መገደይ ኣገልገልቲ ይውሕዱና ኣለዉ። ኣብ ኩሉ ጽፍሕታት ኣገልግሎት ኣብ መዘመራን ኣገልገልቲ ንደሊ። እግዚኣብሔር ይባርኮም። መዘመራን ተኣሚኖም ኣብ ጎይታ ከቕርቡና ክንርኢ ከለና ቁጽሮም እናበዝሐ ክኸይድ፣ ኣገልገልቲ ክውሰኽዎም እናጸለና፣ ልብና ከምኡ ዓይነት ተሊና ኣብኡ ክንኣቱ ከነገልግል። ካልእ ናይ ሰብ ሓዳር ካውንስሊንግ ዝገብሩ ንደሊ ኣለና፣ ንጽሊ ኣለና። እግዚኣብሔር ክበና ክመርሓና። ትማሊ ምስ ሽማግለታት ብሓንሳእ ኮይንና ክንላዘብ፣ ክንጽሊ ኢና ኣምሲና ማለት እዩ። ኣገልገልቲ ክውስኸና ኣብ ናይ ሰብ ሓዳር ኣገልግሎት እግዚኣብሔር ይባርኮም። እንዳ ኣቶ ተካ ሳባ ጽቡቕ ዝኾነ ግሩም ዝኾነ ኣገልግሎት ጀሚሮምልና ክሳዕ ሕጂ ኸኣ ንሳለ ኣለና። ንተካእቲ መንእሰያት ዝኾኑ እግዚኣብሔር ኣብ ውሽጦም ዝዛረቦም ኣብዚ ኣገልግሎት እዚ ዝነጥፉ ንደሊ ኣለና። ኣብ ናይ ረድኤት፣ ኣብ ኩሉ፣ ኣብ ጸሎት፣ ኣብ ኩሉ ዲፓርትመንት ዘለና ኣገልግሎት፣ ኣብ ምምሃር፣ ኣብ ባይብል ስታዲ ምምራሕ፣ ኣብ ዝተፈላለየ ቦታ በቲ እግዚኣብሔር ዝሃቦም ጸጋ ዝነጥፉ ሰባት ንደሊ ኣለና። ተመላለስቲ ክንከውን ኣይኮናን ተጸዊዕና፣ ኩላና ኣገልገልቲ ክንከውን ኢና ተጸዊዕና። እስኪ ከምኡ በሉ፣ ኣገልጋሊ ክኸውን እየ ተጸዊዐ በሉ። ኣገልገልቲ ክንከውን ኢና ተጸዊዕና። ስለዚ ኣብ ዝኾነ ኣገልግሎት ኣቲኹም ቤተ ክርስቲያን ክፉት ኮይኑ ዘሎ በቲ ዘለና መኽሊት ኣገልጊልና ጽባሕ ኣብ ጎይታ ክንከይድ ከለናስ ዝሃብካኒ መኽሊት ሸሪፈዮ እየ፣ ተጠቒመሉ እየ ክንብል ስቕ ኢልና ቀሚጥናዮ ጸኒሕና ሃካይ ባርያ ከይንበሃል፣ ከይንሓፍር፣ ብምጽኣቱ ከይንሓፍር፣ በቲ ኣኽሊል ዝዕደለሉ ግዜ ድንን ከይንብል። ዋጋ ክህብ ከሎ፣ ዓስቢ ክህብ ከሎ ጎይታ ዓስቢ ዘለዎም ሰባት ክንከውን። ስለዚ በቲ ዝሃበኩም ጸጋ ከተገልግሉ፣ ኣነ በዚኣ ከገልግል ኢልኩም ሽማግለታት ኣለዉ፣ ንዓይ መጺእኩም ክትነግሩኒ ትኽእሉ ኢኹም። ከምዚ ኣብ ውሽጢ ኣለኒ ከገልግል እኽእል እየ ትብሉ፣ ከተገልግሉ ትኽእሉ ኢኹም። ክብሪ ንኣምላኽ ይኹን። ዝመጽእ ዘሎ ሰንበት ዲሰምበር 3 ንሓውና ኣልኣዛርን የሩስን ንመርዓውቲ ናይ ምስጋና ግዜ ክንገብረሎም ኢና። ዝሓለፈ ክኸዱ ከለዉ ክንገብረሎም ኢልና ነርና፣ ግን ሕምስምስ ኢላ ጽቡቕ ኮሚኒኬሽን፣ ሚስኮሚኒኬትድ ጌርና ማለት እዩ። ስለዚ ክንእርማ ኢና፣ ንዓኣ ክነጸብቓ ኢና። ጽቡቕ ግዜ ክህልወና እዩ። ኣብ ታሕቲ ኸድና ኬክ ክንቆርሰሎም ኢና። ንኣምላኽና ኸኣ ብመዝሙር ብምስጋና ክነመስግኖ ኢና። ንኦም ከኣ ሓዳሮም እግዚኣብሔር ክባርኽ ክንጽልየሎም ኢና ማለት እዩ። ዲሰምበር 3 ድሕሪ ቸርች ፕሮግራም። ቀዳም ቀዳም ኣገልግሎት ጀሚርና ነርና። ሓውና ዶክተር ኣሰፋው ካብ ካንሳስ ኣኽራናት እስራኤል ዝብል ትምህርቲ ጀሚርልና። ሓንቲ ምስ ተማሃርና ቀዳማት ቢዚ ኮይንና፣ በዚሕና ውራያት። ድሕሪኡ ኣይቀጸለትን። ሕጂ ግን ካብ ዕለት 9 ጀሚራ ኣብታ ናይ ኣሓት ኣኼባ፣ ድሕሪ ናይ ኣሓት ኣኼባ ካብ 6:30 ጀሚራ ክትቅጽል እያ ማለት እዩ። ብቐጻሊ በታ መጀመርያ መዓልቲ ዝተተንከፍና፣ ገሊኦም ትማሊ እውን ኣይሰምዑን ስለ ዝነበሩ ኣትዮም ነይሮም። ሰብ ዘየለ ኳሕኳሕ ኣቢሎም ሰብ ዘየለ ምስ ጸንሖም ተመሊሶም ከይዶም ማለት እዩ። ስለዚ ካብ ዕለት 9 ጀሚራ ቀዳም ቀዳም 6:30 ንኣርባዕተ ቀዳም ብተኸታታሊ ከገልግለና እዩ። ብዙም እዩ ዝኸውን። እቲ ናይ ዙም ኣድራሻ ንነፍሲ ወከፍኩም ክለኣኸልኩም እዩ ማለት እዩ። ዲሰምበር 2 ከዓኒ ቀዳም ማለት እዩ፣ ዝመጽእ ዘሎ ቀዳም ናይ ሰብ ሓዳር ኣገልግሎት ኣሎና። ደጋጊምና ክንነግር ጸኒሕና ኢና። ኩልኹም ኣብ ሓዳር ዘለኹም፣ ሓደሽቲ ይኹኑ ሲኒየር ናይ ቀደም ዝኾንኩም፣ ከምዚ ናተይ ንዓይ ዝበልጸኒ መቸም ብጀካ ኣቦይ ተካ ካልእ ዘሎ ይመስለኒ። 28 ዓመት ኢና ጌርና ዘለና ካብ ንምርዖ። ኣብዚ ኣለዉ እባ ፍረዝጊ ቅድመካ እዮም። እዚ እንዳ ኣቶ ገብረኣብ 30፣ 39፣ ን40 ሓደ ጎደል። በስመ ኣብ ወልድ ወመንፈስ ቅዱስ። ኣነ ደኣ በዓል ኣቶ ተካ ክንደይ፣ 50 በጺሓ ዶ? 54? ሃሌሉያ! እዚኣ ትብል። 54 ዓመት፣ እግዚኣብሔር ይመስገን። ክብሪ ንኣምላኽ ይኹን። 54 ዝገበሩ ኣለውና፣ ወርሒ ዝገበሩ ኸኣ ኣለውና ማለት እዩ። ወርሒ ኸኣ ዝገበሩ ኸኣ ኣለዉ። ናይ ወርሕን ናይ 54። ስለዚ ነዊሕ ጉዕዞ ምዃኑ ትርእይዎ ኣለኹም ማለት እዩ። ነዊሕ ጉዕዞ ብሓባር ኮይንኩም ትጓዓዝዎ ነዊሕ። ክብሪ ንኣምላኽ ይኹን። ስለዚ እግዚኣብሔር እሙን እዩ። ስለዚ ኣብዚ ዘለና መደብ ናይ ሰብ ሓዳር ንምህናጽ እቲ ፋሚሊ ዝጎደለና ጥበብ ክንረክብ፣ ጥበብ ክንረክብ፣ ንሓዳርናስ ብጥበብ ክንሃንጾ ክንክእል፣ ኣብ ሓዳርና ኣክንዲ ዕግርግር ሰላም፣ ኣክንዲ ምጽላእ ፍቕሪ ዝበዝሓሉ ክኾነልና እዩ እቲ ትምህርቲ ዝዳሎ። ብዙሕ ጠቒሙና እዩ። ኣነ ብገዛእ ርእሰይ ብነፍሰይ ብዙሕ ተጠቒመ እየ ካብዚ ናይ ሓዳር ትምህርቲ። ነፍሲ ወከፍኩም ከኣ ክትጥቀሙ ስለ ትኽእሉ ግዜ ዓዲግኩም ጽባሕ ቀዳም ሰዓት 5 PM፣ 5 ድያ 6? 5፣ 5 እያ። ነዚ ኩላትና ኣብኣ ተራኺብና ክንካፈል ሓደራ ይብለኩም። ክብሪ ንኣምላኽ። ዝረሳዕክዎ እንተሎ ሞት ትረስዓኒ፣ እንተረሲዓ ማለት እዩ። ክብሪ ንኣምላኽ ይኹን። ሓለፈ ከገልግለና ከሎ እንታይ ኢሉና? ወገኔ፣ ነቢ ወገኔ፣ ሓደ ሓደ ግዜ ብቃል ኣምላኽ ዘየሎ ብቃል ኣምላኽ ዘሎ ኮይኑ እዩ ዝስምዓና። ሞት ትረስዓኒ ተባሂሉ ከም ተጻሕፈ ትብል ማለት እዩ። ከምኡ ኢሉና፣ ተልባ ቢንጫጫ በአንድ መቆጫ ተብሎ እንደተጻፈ ኢሉና። ሓደ ሓደ ግዜ ኣብቲ ጽሑፍ ዘየለ እዩ ዘሎ መስለና ማለት እዩ። ዝኾነ ኮይኑ እግዚኣብሔር ነፍሲ ወከፍና ይደግፍ። ኣብኡ ተረኺብና ኸዓ በረኸት ኣምላኽ ክንካፈል ሓደራ ይብል። ዝረሳዕክዎ እንተሎ ኸዓ ከምቲ ዝበልኩኹም እዩ፣ ተጻሒፉ ከም ዘሎ ሞት ትረስዓና። ካልእ ፕሮግራማትና እቲ መደባትና ምድግጋም ከይከውን ኣገልግሎታትና ኣብ ጽሑፍ ኣብ ስክሪን ኣውፅኦሞ ነይሮም። ካብ ሶኒ ጀሚሩ ናይ ንጎን ናይ ምሸትን ፕሮግራማት እዩ ዘሎና። ሓንቲ ፕሮግራም እታ ናይ ሶሉስ ዝነበረት ሰዓት 11 ክሳዕ ፋዱስ ራእይ ዮሃንስ ቀጻሊ ትምህርቲ ነይራሃና። ኣጋጣሚ ናይ ስራሕ ምቅያር ስለ ዝገበረ ሓውና ሲራክ ድሕሪ ሕጂ ቀዳም፣ ሰንበት ሰንበት ምሸት እያ ክትከውን። ኩሉ ደሊናስ ኩሉ ናይ ምሸት ተታሒዙ ፕሮግራም ጥራይ ኮይኑ፣ ሶኒ ፕሮግራም ኣሎ፣ ሶሉስ ፕሮግራም ኣሎ፣ ረቡዕ ፕሮግራም ኣሎ፣ ሓሙስ ፕሮግራም ኣሎ፣ ቀዳም ፕሮግራም ኣሎ። ሰንበት ጥራይ እያ ተሪፋሃና ናይ ምሸት ማለት እዩ። ሰንበት ምሸት ካብ ሰዓት 7 PM ጀሚሩ ክሳዕ ሰዓት 8 ምሸት ትምህርቲ ቀዳማይ፣ ካልኣይ ተሰሎንቄ፣ ቀዳማይ ራእይ ዮሃንስ፣ ራእይ ዮሃንስ ክትቅጽል እያ። ስለዚ ራእይ ዮሃንስ በቲ ዙም ስለ ዝኾነ ምሸት ቅድሚ ምድቃስና ዝኣክል ዶስ ቃል ኣምላኽ ወሲድና በጥ ኢልና ክንድቅስ ሰዓት 7 ኣቲኹም ተኻፈሉ ኢኹም። እግዚኣብሔር ይመስገን። ካልእ ግን ኩሉ ከምቲ ዘለዎ እዩ ዘሎ። ካብ ዘለናዮ ሓፍ ክንብል ኢና። ሎም መዓልቲ እግዚኣብሔር ዝዛረበና ቃል ኣምላኽ ክንሰምዕ ኢና። በቲ ተሪፉ ዘሎ ግዜ ድሕሪኡ ብሓንሳእ ምሳሕ ክንበልዕ ኢና። ሎሚ ድሕሪ ድራር ጎይታ ምሽ ክንከይድ ኢና። እቲ ምሳሕ ንገብሮ ንምርዳእ ጽጉማት ክሕግዝ ተባሂሉ እዩ ዝግበር ማለት እዩ። ስለዚ ምሳሕ ወሪድኩም ክትበልዑ ከለኹም ካብኡ ዝጥዕም ዝበልጽ ኣብ ገዛኹም ምግቢ ኣለኩም። ናይ ንምግቢ ኣይኮነን ማለት እዩ። እቲ ዕላማ ሲ ጥዑም ጥዑም ኣብ ገዛና ከመይ ዝመሰለ ኣለና። ግን ኣብዚ ከምዚ ጌርና ክንገብር ከለና ክልተ ጥቕሚ ኣለዎ። ሓደ ነቶም ጽጉማት ሓገዝ ዝኸውን ንኽንህብ ዕድል ይኽፈተልና ኣሎ። ዓቕምኹም ዝፈቐዶ ካብ 5 ዶላር ጀሚሩ ክሳዕ ድላይኩም ዓቕምኹም ከም ዝፈቐዶ ውሽጥኹም ከም ተሰማዓኩም ንረድኤት ዝኸውን ኣዝዩ እቲ ህዝብና ንምርዳእ ዘድልዮ ኣዝዩ ገፊሕ ስለ ዝኾነ ዓቕምና ኣዝዩ ሒደት እዩ፣ ምስኡ ኣይመጣጠንን እዩ። ስለዚ ትከኣለና ምእንቲ ክንገብር ምስ ተወድአ ምሳሕ ክንበልዕ ከለና ከፍ ኢልና ኢና ንበልዕ ማለት እዩ። እታ ካልኣይ ከዓ ምሳሕ ክግበር ከሎ ኮፍ ኢልና ፌሎውሺፕ ንሓድሕድና ክነዕልል፣ ከመይ ኣለኻ ሓወይ፣ ከመይ ኣለኻ ሓፍተይ፣ ኣብ ልብና ዘሎ ቃል ሼር ክንገብር ዝጠቕመና ግዜ ምዃኑ ኣይንረስዕ። ክብሪ ንኣምላኽ ይኹን። ኣብ ቃል ኣምላኽ ክንከይድ ኢና። ሕጂ ነንብቦ ኣብ ሉቃስ ምዕራፍ 17 ካብ ጥቕሲ 11 ጀሚሩ ስጋዕ 19 መዓልቲ ምስጋና ብምምልካት ብዛዕባ ምስጋና ኢና ክንዛረብ። ኮነ ድማ ናብ ኢየሩሳሌም ክኸይድ ከሎ፣ የሱስ ክርስቶስ ወዲ ኣምላኽ እዩ ማለት እዩ፣ ብመንጎ ሰማርያን ገሊላን ሓለፈ። ናብ ሓንቲ ዓዲ ክኣቱ ከሎ 10 ለምጻማት ተጓነፍዎ። ኣብ ርሑቕ ደው ኢሎም ከኣ ድምጾም ዓው ኣቢሎም፣ "ዎ የሱስ መምህር መሓረና" በልዎ። ንሱ ርእይዎም፣ "ኪዱ ርእስኹም ንኻህናት ኣርእዩ" በሎም። ኮነ ኸኣ ክኸዱ ከለዉ ነጽሁ። ካባታቶም ሓደ ኸኣ ከም ዝሓወየ ምስ ረኣየ ድምፁ ዓው ኣቢሉ ንኣምላኽ እናመስገነ ተመለሰ። እናኣመስገኖ ኸኣ ኣብ እግሩ ብገጹ ተደፍአ። ንሱ ኸኣ ሳምራዊ እዩ። የሱስ ግና፣ "ዝነጽሁስ 10 ደይኮኑን? እቶም ትሽዓተ ደኣ ኣበይ ኣለዉ? ብጀካዚ ካልእ ዝዓሌቱስ ንኣምላኽ ክብሪ ዝህብ እተመልሰ ዶ የልቦን?" ኢሉ መለሰ። ደሓር ከኣ፣ "ተንስእ እሞ ኪድ፣ እምነትካ ኣሕወየትካ" በሎ ይብለና። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ሎሚ ኸኣ ጎይታ ንቓልካ ክትተግሃሉ፣ ኣብ ውሽጢ ልብና ክኣቱ ክትገብር ብመንፈስ ቅዱስ ክትድግፈና ንጽሊ። ነቶም ኣብ መገዲ ኤማሁስ ተረኺብካ ቃልካ ምስ ነገርካዮም፣ ምእንቲ ተን ዝበልካየን ክርድኦም ኣእምሮኦምን ምስትውዓሎምን ከም ዝኸፈትካ ምስትውዓልና ክፈተልና። ወእግዚኣብሔር ጎይታ ሰራዊት፣ ከምቶም ንቑሓት ክቕበሉ እተዳለዉ ኮይንና ንቓልካ ክንቅበሎን ክንሰምዖን መንፈስ ምንቃሕ ሃበና። ኩሎም ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም ተጻሒፉ እዩ እሞ፣ ወእግዚኣብሔር ኣብ ወድኻ ኣብ የሱስ ክርስቶስ ኮይንና ነቲ ቃልካ ክንሰምዖ ክትረድኣና፣ ሎሚ ንስኻ ክትዛረበና፣ ንውሽጥና ከተስምዖ፣ ዘይንርስዖ ቃል ኮይኑ ኣብ ጽላት ልብና ክትጸሓፍ ብስም ኢየሱስ ክርስቶስ ንጽሊ። እዛ መዓልቲ እዚኣ ፍልይቲ መዓልቲ ግበረልና እግዚኣብሔር። ኩሉ ክብሪ ንስምካ ብሽም የሱስ፣ ኣሜን። ክብሪ ንኣምላኽ ይኹን። ኣብ ዘዘለናዮ ኮፍ ክንብል ኢና። እዚ ቃል እዚ ዘንበብናዮ ብዛዕባ ምስጋና ዝነግር እዩ። እዚ ዝሓለፈ ሓሙስ መዓልቲ ምስጋና ምኽንያት ብምግባር ጽቡቕ ዝኾነ ናይ ቤተሰብን ናይ ፈተውትን ሕብረት ጌርና ተሓጒስና ኣሕሊፍናዮ ከም ዘለና ጥርጥር የብለይን። መቸም ኣብዛ ምሉእ ዘይብላ ፍጽምቲ ዘይኮነት ዓለም ንነብር ስለ ዘለና ድማ ገለገሌና ብስራሕ ደኺምና፣ ገሌና እውን ንበይንና ጸምዩና፣ ገሌና እውን ብፈተና ኣሕሊፍናዮ ክንከውን ዝከኣል እዩ። ኩሉ ሰብ ተሓጒሱ ውዒሉ ኣይንብልን። ንኣምላኽ ምስጋና ምሃብ ግና ብኹነታት ዝውሰን ነገር ኣይኮነን። ነቲ ናይ ብሓቂ ምስጋና ካብ ውሽጥና ብምርጫ ካብ ልቢ ዝግበር እምበር ብኹነታት ዝድረት ወይ ብኹነታት ዝውሰን ኣይኮነን። ምርጫ እዩ ማለት እዩ። ከተመስግን ምርጫ እዩ፣ ክትሕጎስ ምርጫ እዩ። ስለዚ መሪጽካ ኢኻ ተመስግን፣ መሪጽካ ኢኻ ተጉረምርም። ኩነታት ይትንክፈካ እዩ፣ ናብ ካልእ ከእትወካ ይኽእል እዩ። ልዕሊ ኩነታት ክትከይድ ብምርጫኻ ግን ትኽእል ኢኻ። ስለዚ ምርጫ ከም ዝኾነ ምስጋና ንሓዞ። ቃል ኣምላኽ ክእዝዘና ከሎ ብኹሉ ኣመስግኑ ኢሉ እዩ ኣዚዙና። ኣብ ቀዳማይ ተሰሎንቄ 5ይ ምዕራፍ ካብ ጥቕሲ 16 ጀሚርና እንተንቢብናዮ፣ ኩሉ ሳዕ ተሓጎሱ ይብለና። ኩሉ ሳዕ ተሓጎሱ፣ ከየባተኽኩም ጸልዩ። እዚ ምእንታኻትኩም ብክርስቶስ የሱስ ፍቓድ ኣምላኽ እዩ እሞ ብኹሉ ኣመስግኑ። ሓጎስ ምርጫ ምዃኑ፣ ምምስጋን ምርጫ ምዃኑ፣ ምጽላይ እውን ውሳኔ ምዃኑ ኣብዚ የግህደልና ኣሎ። ክነግረና ከሎ ብኹሉ ኢሉ ኣሎ። ኣመስግኑ ክብል ከሎ ብኹሉ፣ ብኹሉ ማለት ኣብ ለሰ እንተለኻ፣ ኣብ ሽንጭሮ እንተለኻ፣ ኣብ በረኽቲ እንተለኻ፣ ኣብ ልሙዕ ሻኻ እንተለኻ፣ ኣብ ወሓይዝ ማያት ዘለዎ እንተለኻ፣ ናይ ህይወት ኩነታት ተቐያየረ ዓይነት እንተለኻ፣ ኣብቲ ዘለኻዮ ህሞት ከለኻስ ኩሉ ሳዕ ኩነታት ብዘየገድስ ኣዒንትኻ ንሰማይ ኣልዒልካ ከተመስግን ከም ዝግባእ እዩ እዚ ቃል ኣምላኽ እዚ እናነገረና። ኣካላትካ እናቐንዘወካ ከሎ፣ ኣካላትካ እምቢ እናበለካ ከሎ እውን ከይተረፈ፣ ዝተፈላለየ ነገር እናበለካ ከሎ፣ ከምኡ ኮይኑ ከሎ፣ ነቲ ህሉው ኩነታት ከይከሓድካ፣ ነቲ ህሉው ኩነታት ከም ዘሎ እናፈለጥካስ ልዕሊኡ ሓሊፍካ ግና ንኣምላኽ ተኣዚዝካ ንእግዚኣብሔር ከተመስግን እዩ እቲ ቃል ኣምላኽ ዝምህረና። ብሓቂ ኩልና እቲ ዝሓለፈ ህይወትና ምልስ ኢልና እንተተመልከትናዮ፣ ብዙሕ እነመስግነሉ ነገር ከም ዘሎና ዘጠራጥር ጉዳይ ኣይኮነን። ብዙሕ ነመስግነሉ ኣሎና። እቲ ሓለዋ ኣምላኽን፣ እቲ ጉስነት ኣምላኽን፣ እቲ ምሕረት ኣምላኽን፣ እቲ ፍቕሪ ኣምላኽን፣ እቲ ምክንኻን ኣምላኽን፣ ኣምላኽ ኣብ ህይወትና ዝገበሮ ኩሉ ጸብጺብና ከይወዳእናዮ ከለና ልብና ብምስጋና እዩ ዝመልእ። እግዚኣብሔር ዝገበረልና ቁጽሪ ዘይብሉ ኮይኑ ኢና ንረኽቦ። ሎሚ ከነመስግን ኣርፊድና ኣለና፣ ስም የሱስ እናጸዋዕና። ዘማራይ ዳዊት ወዲ ሰብ ብተፈጥሮኡ ዝተገብረሉ ረሳዒ ምዃኑ ስለ ዝፈለጠ፣ ንነፍሱ ባዕሉ እቲ እግዚኣብሔር ዝገበረላ ክትዝክር ክምሕጸና ከሎ ንርኢ። ነፍሰይ ንእግዚኣብሔር ባርኺ፣ ነፍሰይ ከዘክራ ከሎ ረሳዒት ስለ ዝኾነት። ረሳዒት፣ ናይ ምርሳዕ ክእለትና ብዙሕ እዩ። ናይ ምርሳዕ ክእለትና ሎሚ ዝረኣናዮ ጽባሕ ፈጺምና ኢና ንርስዖ። ካብተን ደቂ ኣንስትዮ ከኣ እቶም ደቂ ተባዕትዮ ዝገደደ ማለት እዩ። በቲ ተፈጥሮና ማለት። እተን ደቂ ኣንስትዮ ዕድል ኣለወን፣ ቁሩብ ካባና ዝክር ኣቢለን ከመስግና። ስለዚ ነፍስና ረሳዒት እያ። ወዲ ሰብ ረሳዒ እዩ። ትማሊ ዝሓለፎ ይርስዕ እዩ። እግዚኣብሔር ዝገበረሉ ይርስዕ እዩ። ምሕረት እግዚኣብሔር ንርስዖ፣ ምድሓን እግዚኣብሔር ንርስዖ፣ ምክንኻን እግዚኣብሔር ንርስዖ፣ ጉስነት እግዚኣብሔር ንርስዖ፣ ሰናያት እግዚኣብሔር ንርስዖ ኢና። እግዚኣብሔር ከምኡ ምዃንና ኸኣ ይፈልጥ እዩ። ንደቂ እስራኤል ከነኣን ምስ ኣተኻ፣ ሓሪስካ ኸኣ እኽሊ ምስ ኣተኻ፣ ቆፎታትካ ምስ መልአ፣ ኣባይቲ ኸኣ ሰሪሕካ ክትነብር ምስ ጀመርካ፣ ንእግዚኣብሔር ኣምላኽካ ከይትርስዖ ተጠንቀቕ እዩ ዝብል። ከይትርስዖ። ምኽንያቱ ረሳዒ እዩ ሰብ። ትማሊ ኣብ ሃገርና ዝነበርናዮ ኩነታት ረሲዕናዮ ኢና። ምድረ በዳ ዝሓለፍናዮ ኩነታትና ንርስዖ ኢና። ኣብታ ኡይ ዝበልናላ ጸልማት ኩነታት ኮይንና ገጽ እግዚኣብሔር ዝደለናላ መዓልቲ እግዚኣብሔር ከኣ ብተኣምራት ካብታ ጸልማት ዘውጻና መዓልቲ እኳ ንርስዓ ኢና። ከም ዘይተገብረሎም ሰባት ኮይንና ንመላለስ። ሓንቲ ከም ዘይተገብረሎም። ነፍስና ረሳዒት እያ። ረሳዒት ስለ ዝኾነት እዩ ዳዊት ንነፍሱ ከዘክራ ከሎ፣ "ኣቲ ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘለውን ኩሉ ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ነቲ እተገብረልኪ ሰናይ ከኣ ኣይትረስዒ።" ክነግር ከሎ፣ ክጽብጽብ ከሎ፣ ንሱ ንኹሉ ኣበሳኺ ዝሓድገልኪ ምሕረት እግዚኣብሔር፣ ንሱ ንኹሉ ሕማምኪ ዝፈወስ፣ ብሰሪ ሓጢኣት ዝመጽእ ሕማም ኩሉ፣ ንህይወትኪ ካብ ጥፍኣት ዝብጀዋ። ዳዊት ዝረኣዮ ካብ ጥፍኣት ምብጃው ብዙሕ እዩ። ካብ ኢድ ሳኦል ከመይ ከም ዘምለጠ እቲ ቃል ኣምላኽ ይነግረና እዩ። ብኹናት ምስ መንደቕ ኣጣቢቐ ክቐትሎ እየ ኢሉስ ኣብ ጥቕኡ ኮይኑ እኳ ኩናት ወርዊሩሉ እዩ ዳዊት። ንነፍሱ እግዚኣብሔር ከመይ ከም ተበጀዋ ይፈልጥ እዩ። ከም ዑፍ እግዚኣብሔር ከመይ ከም ተኸናኸኖ፣ ካብ መፈንጠራ ሃዳናይ ከመይ ከም ዘምለጦ ዳዊት ይፈልጥ እዩ። ስለዚ ክዛረብ ከሎ እግዚኣብሔር ምሕረቱ ገይሩልኪ እዩ። እግዚኣብሔር ሕማምኪ ፈዊስልኪ እዩ። እግዚኣብሔር ንህይወትኪ ካብ ጥፍኣት ተበጅዋ እዩ። ብሳህልን ምሕረትን ዝኽልለኪ፣ ሳህሊ ማለት ጉድነስ ናይ ኣምላኽ፣ ሰናይ ናይ እግዚኣብሔር፣ ብሰናይ ዘበለ ኩሉ ንነፍስኺ ዝኸለላ፣ ገለ ዘየጉደለልኪ፣ ንድልየትኪ ብጽቡቕ ነገር ዘጽግብ፣ ነቲ ትደልዮ ዘበለስ ከምቲ ትደልዮ ዘይኮነስ ንድልየትኪ ብጽቡቕ ነገር ዘጽግብ፣ ከምቲ ኣብ ፊልጲ ኢልዎ ዘሎ፣ ኣምላኽና በቲ ዘለዎ ከኣልነቱን ሓይሉንሲ ንሕና ካብ ንልምኖን ንሓስቦን ንላዕሊ ኣዕዚዙ ክገብር ዝከኣሎ ኣምላኽ ይብል። ካብ ድልየትና ንላዕሊ እግዚኣብሔር በቲ ሰናዩ የጽግበና እዩ። ንድልየትኪ ብጽቡቕ ነገር ዘጽግብ፣ ንእስነትኪ ድማ ከም ንስሪ ትሕደስ ኢሉ ዘማራይ ይዛረብ። ኣብዚ ዘማራይ ዳዊት ነታ ኣምላኽ ዝገበረላ ረሳዒት ነፍሱ ከዘክራን ከንቅሓን ከሎ ኢና ንርኢ። ነፍሰይ ዘክሪ፣ ዘክሪ ነፍሰይ እግዚኣብሔር ዝገበረልኪ። ረሳዒት ኢኺ፣ ዘክሪ። ኣብ ውሽጠይ ዘሎ ኩሉ ንእግዚኣብሔር፣ my whole being፣ ንኣምላኽ ኣኽብርዮ ነፍሰይ። ዝገበረልኪ ኣይትረስዕዮ። ከምቲ ኣቐዲምና ዝበልናዮ፣ ሰብ ብተፈጥሮኡ ረሳዕን ውሬታ ዘይመልስን ምስትውዓል ዝጎደሎን እዩ። ነዚ ኣብነት ዝኾነና ታሪኽ እዚ ሎም መዓልቲ ዘንበብናዮ ኣብ ሉቃስ ምዕራፍ 17 ካብ 11 ክሳብ 19 ዘሎ ኣብነት ክኾነና ዝኽእል እዩ። እዞም 10 ለምጻማት በቲ ዘመንቲ ኣዝዮም ርኹሳትን ብሰብን ብኣምላኽን ጽሉኣትን ፍንፉናትን እዮም ዝነበሩ። ካብ ሕብረተሰብ ንጹላት ግፉዓት እዮም ነይሮም። ምስ ሰብ ክዛረቡ እንተደለዩ ድማ ቀሪቦም ክዛረቡ እዩ ስለ ዘይክእሉ ብርሑቕ ኮይኖም ድምጾም ዓው ኣቢሎም እዮም ምስ ሰብ ኮሚኒኬት ዝገብሩ፣ ዝዘራረቡ ዝነበሩ። እዚ ለምጺ ዝበሃል ኣብዚ ዘመን እዚ ኣሎ ድዩ የለን? ከምቲ ናይ ብሉይ ኪዳን ዝነበረ ለምጺ ኣሎ ድዩ የለን ኢልና እንተሓተትና፣ እሱ ክርኢ ከለኹ ዳርጋ ብዙሕ የለን ዝብል መልሲ እየ ረኺበ። እቲ ለምጺ ዝበሃል እቲ ሃንሰን ዲዚዝ ዝብልዎ ከም ዝኾነ፣ እቲ ሊፕሮሲ ሃንሰን ዲዚዝ ዝብልዎ፣ እዚ ለምጺ እዚ ኸኣ ዕለታዊ ናብራኻ ንምግባር እኳ እንተዘይከልከለካ፣ ንቆርበትካ ግና ዲስፊገር ዝገብር፣ ንቆርበትካ ዘባላሹ፣ ሰብ ክርእየካ ዝፍንፍነካ ዓይነት ክሳዕ ትኸውን፣ ህይወትካ፣ ኣካላትካ ኩሉ ዘባላሹ እዩ። ብትንፋስ ኣይመሓላለፍን እዩ፣ ብምትንኻፍ ግና ይመሓላለፍ። ኮንቲጂዮስ ዝኾነ ካብ ሓደ ናብ ሓደ ዝኸይድ እዩ ማለት እዩ። ክንሪኦ ንኽእል ኢና። ጉግል ክንገብሮ ሃንሰንስ ዲዚዝ ተልና ኣጸቢቑ ኣብኡ እንታይ ምዃኑ ምስ ስእሉ ዘጸልኣካ ስእሊ ኢኻ ትርኢ ማለት እዩ። ኣዝዩ ፍንፉን ዓይነት እዩ ማለት እዩ። በቲ ናይ ብሉይ ኪዳን ግን ኣዝዩ ኣዝዩ ጽሉእን ምልክት ናይ ሓጢኣት ናይ ጉድለት፣ ኣምላኽ ከም ዝጸልኣካ፣ ኣምላኽ ከም ዝፈንፈነካ፣ ብሓጢኣትካ ከም ተነዓቕካ፣ እግዚኣብሔር ከም ዝነዓቐካ ምልክት ኮይኑ ዘገልግል ዝነበረ እዩ። ለምጺ ዘለዎ እግዚኣብሔር ዝጸልኦ እዩ። ለምጺ ዘለዎ ምስ ሰብ ክነብር ኣይክእልን እዩ። ለምጺ ዘለዎ እግዚኣብሔር ዝቐጽዖ እዩ። ኣብ ቃል ኣምላኽ ክንርኢ ከለና ንጉስ ዑዝያ ኣብቲ ቦታ ዘይግብኦ ኣብ ቅድስተ መቕደስ ኣትዩ መስዋእቲ ክገብር ምስ ደለየ እቶም ካህናት ንዓይ ትግበር ኣይግብኣካን እዩ፣ ደይግብኣካ ትገብር ኣለኻ ምስ በልዎ ምስማዕ ምስ ኣበየ እግዚኣብሔር ለምጺ እዩ ብግንባሩ ገይሩ። ለምጺ ምስ ረኣየ ግን ተቐላጢፎም እዮም ኣውፂኦሞ። ምርያም ሓፍቲ ሙሴ ምስ ኣሮን ኮይኖም ኢትዮጵያዊት ሰበይቲ፣ ጸላም ሰበይቲ ሙሴ ምስ ኣተዎ ምስ ኣጉረምረሙ ብዙሕ ነገር ምስ ገበሩ እግዚኣብሔር ንምርያም ኩሉ ኣካላታ ብለምጺ ከም ዝወቕዓ ከም ዝጻዕደወት፣ ውይ እግዚኣብሔር መሓራ መሓራ ኢሉ ሙሴ ከም ዝጸለየ ንርኢ ኢና ኣብ ዘኍልቍ። ስለዚ እቲ ለምጺ ዝበሃል ሕማም ኣዝዩ ኣዝዩ ክፉእ ከም ዝነበረ ኢና ኣብ ቃል ኣምላኽ እንረክብ። ኣብ ዘሌዋውያን ምዕራፍ 13 ብዛዕባ ለምጺ እቲ ታሪኽ ኩሉ ኣብኡ ተጻሒፉ ንረኽቦ ኢና። ገለ ጥቕስታት ግና ካብኡ ከንብብ እየ። ማዕረ ክንደይ ለምጺ ዘለዎ ሰብ ኣዝዩ ዝተናዕቀን ፍንፉንን ከም ዝነበረ ዝገልጽ ቃላት ኣለና። ኣብኡ ክንርኢ ኢና። ዘሌዋውያን ምዕራፍ 13 ካብ ጥቕሲ 42፣ ኣብ ኖኻዕ ወይ ኣብ በራሕ ርእሱ ቅይሕ ዝበለ ጻዕዳ ቁስሊ እንተለዎ፣ ንሱ ኣብ ኖኻዕ ወይ ኣብ በራሕ ዝወጾ ለምጺ እዩ። እቲ ኻህን ድማ ይርኣዮ። እንሆ ኸኣ እቲ ኣብ ኖኻዕ ወይ ኣብ በራሕ ዘሎ ሕበጥ ቁስሊ፣ ከምቲ ናይ ቆርበት ስጋ ለምጺ ቅይሕ ዝበለ ጻዕዳ ኮይኑ እንተተራእየ፣ ለምጻም ሰብ እዩ። ንሱ ርኹስ እዩ። ርኹስ ምዃኑ እቲ ኻህን ኣርጊጹ ይንገረሉ። ቁስሉ ኣብ ርእሱ ኣሎ። እቲ ቁስሊ ዘለዎ ለምጻም ክዳኑ ይቕደድ፣ ቅዱድ ይኹን፣ ርእሱ ኸኣ ይቀላዕ፣ ጭሕሙ ድማ ይከደን። ርኹስ፣ ርኹስ ኢሉ ኸኣ ይጨርሕ። ቁስሊ ዘለዎ ኩሉ መዓልቲ ርኹስ ይኹን፣ ንሱ ርኹስ እዩ። ንበይኑ ይቀመጥ፣ ምቕማጡ ኣብ ወጻኢ ሰፈር ይኹን። ካብ ሰፈር ተነጺሉ እዩ ዝነብር። ክሳብ ክረክብ ክርኢ ከሎ ኸኣ እንታይ እዩ ዝብል? ክዳኑ ኩሉ ግዜ ቅዱድ እዩ። ቀዳድ ክዳን እዩ ዝገብር። ኩሉ ግዜ ሰብ ክርኢ ከሎ ኸኣ እንታይ እዩ ዝብል? ርኹስ፣ ርኹስ፣ ርኹስ እዩ ዝብል። ከይቀርብዎ ርኹስ እየ፣ ርኹስ እየ ኢሉ ይእውጅ። ቅድም ኣፈርመሽን ብዘለዎ ኣብ ቅድሚ ህዝቢ ርኹስ ምዃኑ ዝምስክረሉ እቲ ካህን እዩ። ምስ ረኣዮ ኣብ ማእከል ኣደባባይ ወፂኡ ርግጽ ብዝኾነ ኩሉ ሰብ ከም ዝፈልጦ ክዳኑ ቀዲዱ ጠጠው ኣቢሉ ኣብ ቅድሚኡ ኣብ ቅድሚ ህዝቢ እዚ ሰብዚ ርኹስ እዩ ኢሉ እዩ ዝእውጀሉ። እቲ ሰብኣይ ከዓ ባዕሉ ርኹስ እየ፣ ርኹስ እየ፣ ኣነ ርኹስ እየ ኢሉ ከዓ ይእውጅ። ካብ ከተማ ከዓ ይወፅእ። ኣብ በይኑ ተነፂሉ ከዓ ይነብር። መርያም እግዚኣብሔር ብለምፂ ምስ ወቕዓ ክኸዱ ዝነበሩ ኩሉ መገዶም ደው እዮም ኣቢሎሞ። ንበይና ኣብ ሓደ ቦታ ፈልዮም ካብቲ ከተማ፣ ካብ ማእከል ህዝቢ ውፅኦማ እዮም። ስለዚ ለምፂ ዘለዎ ሰብ ኣብ ከመይ ዝመሰለ ባርነትን ጭንቀትን ከም ዝነብር ነስተውዕለሉ። ኣዝዩ ክፉእ እዩ። ኣብ ዘኍልቍ ምዕራፍ 5 ካብ 1 ስጋዕ 3 እውን ብዛዕባ ለምፂ ኣብኡ ተዛሪቡ ኣሎ። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ንኹሉ ለምጻምን ንኹሉ ጀጋልን ብሬሳን ዝረኸሰ ኩሉን ካብ ሰፈር ከየውፅኡ ንደቂ እስራኤል ኣዝዞም፣ ተባዕታይ ኮነ ኣንስታይ ኣውፅእዎም። ነቲ ኣብ ማእከሉ ዝሓድር ዘለኹ ሰፈሮም ከየርክሱ ናብ ወፃኢ ሰፈር ኣውፅእዎም። እስራኤል ድማ ከምኡ ገበሩ፣ ናብ ወፃኢ ሰፈር ኣውፅእዎም። ከምቲ እግዚኣብሔር ንሙሴ ዝበሎ ደቂ እስራኤል ከምኡ ግበሩ፣ ይንፅልዎም ነይሮም፣ የውፅእዎም ነይሮም። እዞም 10 ለምጻማት ኣብ ሓድሽ ኪዳን እንረኽቦም ከ ኣብ ከምዚ ዓይነት ኩነታት እዮም ነይሮም። ካብ ህዝቢ እተነጸሉ፣ ካብ ከተማ ወፂኦም ዝቕመጡ ዝነበሩ፣ ሰብ ዘይቀርቦም ፍንፉናት ንዑቓት ሰባት፣ ክዳኖም ቀዲዶም ሰብ ክርእዩ ከለዉ ርኹስ እየ፣ ርኹስ እየ፣ ርኹስ እየ እናበሉ ኣብ በቦትኡ ዝዘሩ ሰባት እዮም ነይሮም። ብርሑቕ ዝነበረ መከርኦም ዘይተኣደነ እዩ። ኣብ ዘይተኣደነ ጸቕጢ እዮም ነይሮም። ኣብ ከመይ ዓይነት ስትረስን ዲፕሬሽንን ከም ዝነበሩ ንምግማቱ ይከኣል እዩ። ክንግምቶ ንኽእል ኢና፣ ቀሊል ኣይኮነን። እቲ ኩነታቶም ኣዝዩ ተስፋ ዘቑርጽ ምንባሩ እዩ ኣብዚ ዘርእየና። እዞም 10 ለምጻማት ኣቐዲሞም ብዛዕባ የሱስ ዝገበሮ ትምህርትን ትምህርትታት ምሕዋይ ሰሚዖም ነበሩ። በዚ ምኽንያት የሱስ ክርስቶስ ይሓልፍ ከም ዘሎ ምስ ረኣዩ፣ ኣብ ጥቓ እቲ ህዝቢ ቀረቡን ምስቲ ህዝቢ ነበሩን ማዕዶ እዮም ነይሮም። ማዕዶ ስለ ዝነበሩ እዮም ከኣ የሱስ ምእንቲ ክሰምዖም፣ እቲ ቃል ኣምላኽ ሉቃስ ክጽሕፍ ከሎ እንታይ ኢልና ኣሎ? ድምጾም ዓው ኣቢሎም፣ ድምጾም ዓው ኣቢሎም፣ "ዎ የሱስ መምህር መሓረና፣ ዎ የሱስ መምህር መሓረና" ኢሎም ንየሱስ ክጽውዕዎ ከለዉ ንርኢ። የሱስ ከኣ ርእይዎም፣ "ኪዱ ርእስኹም ንኻህናት ኣርእዩ" በሎም። ሕወዩ ኣይበለን፣ ሓዊኹም ኣይበለን፣ ዝኾነ ነገር ኣይተዛረበን። ሓንቲ ቃል፣ "የሱስ መሓረና፣ መሓረና፣ ንስኻ ትምሕር ምዃንካ፣ ንስኻ ትፍወስ ምዃንካ ሰሚዕናን ፈሊጥናን ኣሎና፣ ከተሕውየና ትኽእል ኢኻ" ኢሎም ካብ ምረት ልቦም ተላዕለ፣ ካብ ውሽጢ ከብዶም ዝኾነ ዓው ኢሎም ውርደቶም ከም ዝሃና ኣብ ቅድሚ እግዚኣብሔር ውርደታ ዘፍሰሰት፣ ልክዕ ከምኡ ኸኣ እሳቶም ንየሱስ ምስ ረኣይዎ መልሲ ናይ ህይወቶም ኣብኡ ከም ዘሎ ስለ ዘስተውዓሉ፣ "የሱስ መምህር መሓረና፣ መሓረና" ኢሎም ንየሱስ ከም ዝሓተትዎ እዩ ዝነግረና። ርእይዎም ከኣ፣ "ኪዱ ንኻህን ርእስኹም ኣርእዩ" ኢሉ እዩ ሰዲድዎም። ዘገርም ነገር እዩ። እቶም 10 ለምጻማት ብዘይካ እቲ ሓደ ሳምራዊ ኩሎም ኣይሁዳውያን እዮም ዝነበሩ። ኣብዚ ኣብዞም ለምጻማት ጎሊሑ እንሪኦ ሓደ ዓቢ ነገር ኣሎ። ሳምራውያን እውን እንተኾኑ ብለምጺ ክንጸሉስ ግድን እዩ ነይሩ። ምኽንያቱ ሳምራውያን ኣይሁዳውያን እዮም፣ ፍርቂ ኣይሁዳውያን እዮም፣ ዘርኢ ኣይሁድ ዘለዎም እዮም። ሳምራውያን ምስ ባቢሎናውያን ዝተሓዋወሱ ዝተሓናፈጹ እዮም። ሳምራውያን መጽሓፍ ቅዱስ ዝቕበሉ እዮም። ሳምራውያን ያዕቆብ ኣቦና እዩ፣ ኣብርሃም ኣቦና እዩ፣ ይስሐቅ ኣቦና እዩ ዝብሉ እዮም። ሳምራውያን መጽሓፍ ቅዱስ ብምሉኡ የብሎምን። ሳምራውያን ሓሙሽተ ሕግታት ናይ ሙሴ ሓሙሽተ መጽሓፍቲ ጥራይ እዩ ዘለዎም። እቶም ኣይሁዳውያን ካብኦም ዝፍለዩ ነቢያትን ኩሎም ቅዱሳንን መዝሙራትን ስለ ዘለዎም እዩ። ስለዚ ሳምራውያን እውን እቲ ናይ ሙሴ ሕጊ ይምልከቶም እዩ ነይሩ ማለት። ክንጸሉ ናይ ግድን ብምኽንያት እቲ ለምጾም ነቲ ቃል ኣምላኽ ክኽተልዎ ስለ ዘለዎም ክንጸሉ ነይርዎም። ሓደ ሳምራዊ ትሽዓተ ኣይሁዳውያን እዮም ነይሮም ማለት እዩ። እዞም ሰባት እዚኣቶም ኣብ ህይወቶም ጎሊሑ ዝተረኣየ ዓቢ ነገር ከኣ፣ "ኪዱ ርእስኹም ንኻህን ኣርእዩ" ዝብል ቃል ካብ የሱስ ምስ ሰምዑ፣ እቲ ለምጺ ካባታቶም ከየግለሰ ከሎ ርእሶም ንኻህን ከርእዩ መገዶም ከቕንዑ ከለዉ ኢና ንርኢ። እዚ ኸኣ ከመይ ዝበለት ኣብ ቃል ክርስቶስ እምነት ከም ዝነበረቶም የርእየና ኣሎ። ከይሓወዩ ከለዉሲ፣ "ኣሕውየና እባ ቅድም ክንከይድ ናብ ካህን፣ እቲ ካህን ርእዩ ምእንቲ ክምስክረልናስ፣ ኣሕውየና እባ የሱስ" ኣይበልዎም። "ኪዱ ርእስኹም ንኻህን ኣርእዩ" ምስ በሎምስ፣ ሕቶ ከይሓተቱስ ቃል ጎይታ ሰሚዖም፣ እቲ ቃል ጎይታ ክገብር ከም ዝኽእል ኣሚኖም፣ ልዕል ዝበለት እምነት ነይራቶም ጥሒሶም እዮም ከይዶም። እናኸዱ ከለዉ ድማ እቲ ለምጺ ካብ ኣካላቶም ረገፈ። ምስ ሓወዩ፣ እቶም ትሽዓተ ካብ ካህናት ንጹሃት ምዃኖም መረጋገጺ ክረኽቡ እሞ ኣብ ዕለታዊ መነባብሮኦም ክኸዱ ክሓስቡ ከለዉ፣ እቲ ሓደ ሳምራዊ ሰብኣይ ግና ምሕዋዩ ምስ ፈለጠ፣ ቅድሚ ናብ ካህናት ምኻዱ ኣብ ዕለታዊ መነባብርኡ ምውፋሩ፣ እቲ እተገብረሉ ሰናይ ሓሰበ። እቶም ካልኦት ተፈዊሶምሲ ናብ ዕለታዊ ናብርኦም፣ ናብ በዓልቲ ቤቶም፣ ናብ ደቆም፣ ናብ ማሕረሶም፣ ናብ ስርሖም ክምለሱ ክሓስቡ ከለዉ፣ እዚ ሳምራዊ ሰብኣይ ግና ደው ኢሉ፣ ኩሎም ከይዶምሲ ደው ኢሉ፣ ንኻህን ከርኢ እሞ እቲ ካህን ምስ ረኣዮም ንጹሃት እዮም፣ ከምቲ ክእውጅ ከሎ ርኹሳት እዮም ኢሉ ዝኣወጀ፣ እንደገና ኸኣ ኣብ ማእከል ህዝቢ ንጹሃት እዮም ኢሉ ክእውጀሎም እሞ ኣብ ሰፈሮም፣ ኣብ ናብርኦም፣ ኣብ ዕለታዊ ጉዳዮም ክኸዱ እዮም ሓሲቦም። እዚ ባህርያዊ ናይ መብዛሕትኡ ሰብ ባህርያት እዩ። ዝተገብረሉ ዝዝክር ኣዝዩ ሒደት እዩ። ካብ 10ስ ሓደ ዕሽር እዮም። ዕሽር እዮም ተገብረሎም ዝዝክሩ። ዕሽር እዮም ውሬታ ዝመልሱ። ዕሽር እዮም ምስጋና ንኣምላኽ ስለቲ ዝገብረሎም ዘቕርቡ፣ ዝገበረሎም ውሬታ ዘይርስዑ ዕሽር እዮም። እዚ ሳምራዊ ሰብኣይ፣ ሓደ ሳምራዊ ሰብኣይ ምሕዋዩ ምስ ፈለጠ ሰናይ ዝተገብረሉ ሓሰበ፣ ደው ኢሉ ኸዓ ተመልሰ፣ መገዱ ኣንፈቱ ቀየረ። ኣብቲ ዘለዎ ኮይኑ ገና ኣብ ኢየሱስ ከይተመልሰ ከሎ ምስጋና ንኣምላኽ ኣዕረገ። እቲ ቃል ኣምላኽ ክነግረና ከሎ ካባታቶም ሓደ ኸዓ ከም ዝሓወየ ምስ ረኣየ ድምፁ ዓው ኣቢሉ ንኣምላኽ ኣመስገነ። ቅድም ድምፁ ዓው ኣቢሉ "ርኹስ እየ፣ ርኹስ እየ" ዝብል ዝነበረ፣ ሕጂ ግን ታሪኹ ተቐይሩ ድምፁ ዓው ኣቢሉ ምስጋና ንኣምላኽ ቅድሚ ናብ ጎይታ ምምላሱ ነቲ እተገብረሉ ምስ ረኣየስ ንእግዚኣብሔር ከመስግን ይጀሚሩ። ንኣምላኽ ከመስግን ጀሚሩ። እናመስገነ እናመስገነ ድማ ናብ ኢየሱስ ክርስቶስ ናብቲ ዝፈወሶ ሰብኣይ ተመልሰ። እናመስገኖ ንጎይታ ኸዓ ኣብ ጥቕሲ 16 ኣብ እግሩ ብገጹ ተደፍአ፣ ወርሽፕ ገይርዎ፣ ኣምልኾ ንጎይታ ኣቕሪቡ ሰገደሉ። ነቲ ዝፈወሶ ጎይታ ሰገደሉ። ነቲ ሰናይ ዝገበረሉ ጎይታ ሰገደሉ። ነቲ ታሪኹ ዝለወጠ ጎይታ ሰገደሉ። ነቲ ህይወቱ ዘዕረየ ጎይታ ሰገደሉ። ብሓቂ ሰገደሉ። እቶም ዝተረፉ ትሽዓተ ለምጻማት ግና ነቲ እተገብረሎም ኬርነት ኣየስተውዓልዎን። ቀልጢፎም ናብቲ ብምኽንያት ሕማሞም ዘቋረጽዎ ውንዙፍ ጉዳዮም ክምለሱ እዮም ተሃንደዱ። ውንዙፍ ጉዳዮም፣ ነቲ የሱስ ክርስቶስ ጎይታና ዝገበረሎም ተኣምራት ምሕዋይ ቀልጢፎም ረሲዖሞ። የሱስ ዝገበረሎም ረሲዖሞ። ናይቲ እተገብረሎም ውሬታ ክመልሱ ኢሎም ብፍጹም ኣይሓሰቡን። ውሬታ ክመልሱ ኢሎም ኣይሓሰቡን። ጎይታ ዝገበረሎም ውዕለት ዘኪሮም ከመስግኑ ኣይከዱን። ጎይታ ግን ተመሊሶም እቲ ዝገበረሎም ጸብጺቦም ተመሊሶም ናብኡ ክመጹ እሞ ክሰግድሉ ይጽበ ነይሩ እዩ። ምስጋና ይጽበ ነይሩ የሱስ። ክሰግድሉ ይጽበ ነይሩ። እቲ ቃል ኣምላኽ ተርኢናዮ ይጽበ ከም ዝነበረ፣ የሱስ ግና ዝነጽሁስ 10 ደይኮኑን፣ እቶም ትሽዓተ ደኣ ኣበይ ኣለዉ? ክምስገን ዝደሊ ጎይታ፣ ክስገደሉ ዝደሊ ጎይታ፣ መስዋዕት ምስጋና ክቐርበሉ ዝደሊ ጎይታ ምዃኑ ኢና ንርኢ። ብጀካ እዚ ዓሌቱ ንኣምላኽ ክብሪ ክህብ እተመልሰ ዶ የልቦን ኢሉ መለሰ ይብለና። ርግጽ ንሕና ኣባና ተመሊስና መብዛሕትና ደቂ ሰባት ክንጽበን ክንነብዕን ክንምህለልን ጸኒሕና፣ መልሲ ጸሎትና ምስ ረኸብና ሽዑ ንሽዑ ኢና እቲ ብኣምላኽ እተገብረልና ጽቡቕ ነገር እንርስዖ። ስለ ንርስዖ ድማ ከም ዘይተገብረልና ኮይንና ከባቢናን ኩነታትናን እናረኣና ተተመሊስና ኣብ ምጉርምራምን ኣብ ምምራርን ንኣቱ። ምምራርን ምጉርምራምን ግና የኽስረካ እምበር በረኸት ኣየምጽኣልካን እዩ። ምጉርምራም በረኸትካ ይሰርቕ፣ ጥዕናኻ የሰናኽል። ዘይምምስጋን፣ ungrateful heart፣ ungrateful heart፣ ዘየመስግን ሰብ ጥዕና ይብሉን። መንፈሳዊ ጥዕና ዋላ ስጋዊ ጥዕና። Cheerful heart፣ ሕጉስ ልብስ ንኣካላትካስ ንሰብስ ንነፍስስ መድሃኒት እዩ ኢልዎ ኣሎ ቃል ኣምላኽ። መድሃኒት እዩ። ሕጉስ ልቢ፣ ዘመስግን ልቢ፣ ውሬታ ዝዝክር፣ ናይ እግዚኣብሔር ውሬታ ዝዝክር ህዝቢ ጥዑይ ህዝቢ እዩ። ጥዕናኻ የሰናኽል፣ ሓሳባትካ የጸልምት፣ ሕልናኻ የዕርብ፣ ሰላምካ ድማ የጠፍእ እዩ ምጉርምራም። ብኣንጻሩ ግና ውሬታ ምምላስን ምምስጋንን ፈውሲ እዩ። ምስጋና ንህይወትካ ሕጉስ ይገብሮ። ምስጋና ሰላምካ የብዝሖ። ምስጋና ዕድሜኻ ድማ የንውሖ እዩ። ብሳይንስ ተረጋጊጹ እዩ። ቃል ኣምላኽ ኢሉ ብሳይንስ ከዓ ተረጋጊጹ። ሕጉሳት ልቢ ነዊሕ ዕድመ ዝጸግቡ ሕጉሳት እዮም። ቃል ኣምላኽ ደጋጊሙ ዝነግረና ብጎይታ ተሓጎሱ፣ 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 ሕጉሳት ኩኑ። ኩነታት ዲስፓይት እቲ ኣብ ከባቢኹም ዘሎ ሕጉሳት ኩኑ ዝብለና ንጥቕምና እዩ። ሕጉሳት፣ ሓጎስ ወይ ምስጋና ዕድሜኻ የንውሖ እዩ። ስለዚ ዓስቢ ክርስቶስ፣ ሰዓቢ ክርስቶስ ዘበለ ኩሉ ብውሳኔ ከምቲ ቃል ኣምላኽ ዝእዝዞ ኩሉ ሳዕ ብኩሉ ነገር ንኣምላኽ ከመስግን እዩ ዝግባእ። ኣማኒ ንኣምላኽ ምምስጋንሲ ግደ እዩ ኢሉ ተዓጢቑ ከመስግን ይግባእ። ምምስጋን ግደ እዩ። ንኣምላኽ ምምስጋን ግደ እዩ፣ ዕጫ እዩ፣ ናተይ እዩ ክብል ይግባእ። ምምስጋን ንኣምላኽ ናተይ፣ ምጉርምራም የለን ኣባይ፣ ምምራር የለን ኣባይ፣ ምሕዛን የለን ኣባይ። ኣምላኽ ኣብ ዝፋኑ ኣሎ። ምምስጋን እዩ ግደይ፣ ምምስጋን እዩ ግደይ። ውሬታ ምምላስ ንኣምላኽ እዩ ግደይ ክብል ይግብኦ ኣማኒ። ምምስጋን እዩ ግዴኻ በልዎ ነቲ ብጥቓኹም ዘሎ። ግዴኻ ምምስጋን እዩ፣ ተዓጢቕካ ኣመስግን። ቃል ኣምላኽ እውን ከምኡ እዩ ዝብለና። ቃል ኣምላኽ ድማ ከምዚ ይብል፣ ከምዚ እናበለ ይምዕደና። ኣብ መዝሙር ዳዊት 50 ጥቕሲ 14፣ "መስዋእትን ምስጋና ንኣምላኽ ሰውእሉ፣ መብጽዓኻ ንልዑል ሃቦ።" መስዋእቲ ምስጋና፣ sacrifice of thanksgiving, sacrifice of praise። ንእግዚኣብሔር ኩሉ ግዜ መስዋእቲ ምስጋና፣ መስዋእቲ ኣምልኾ፣ high praise። ንእግዚኣብሔር ኣምላኽ ካብ ልብና ብመንፈስና ዝኾነ መስዋእቲ ምስጋና። ሕጂ መስዋእቲ ሕሩድ ንምስጋና ዝኸውን ኣይንምጽእን ኢና። ከምቲ ኣብ ብሉይ ኪዳን ዘሎ ዝወሃብ ምስጋና ኢልና ናይ ምስጋና ንህቦ ነገር ንእግዚኣብሔር የለን። መስዋእቲ ኣለና ንእግዚኣብሔር ንህቦ። እቲ ንህቦ መስዋእቲ ሳክሪፋይስ ንገብሮ ንእግዚኣብሔር ንህቦ። ሳክሪፋይስ ዝገብሮ ኸዓ ከይመቸኣና ከሎ፣ ከይጠዓመና ከሎ፣ ክንህብ ዘይከኣለና ከሎ ንእግዚኣብሔር መስዋእቲ ምስጋና፣ መስዋእቲ ምስጋና። ፍንጽግ ጽግ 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 ኣቢልካ ኩነታትካ ንኣምላኽ ምስጋና። ኖ፣ ኣየጉረምርምን፣ ጎዳጉደይ ኣይርእን፣ ዘይተኸናወነለይ ኣይርእን፣ ንጸልማት ኣይርእን። ንኣምላኽ ዓይነይ ቋሕ ኣቢለ ርኢ። መስዋእቲ ምስጋና ሒዘ ናብ ኣምላኸይ ይቐርብ ክንብል እዩ ዝግባእ። ኣብ መዝሙር ዳዊት 50 ጥቕሲ 23 እውን መስዋእቲ ምስጋና ዝስዋኣለይ የኽብረኒ፣ እቲ ብመገዱ ዝጥንቀቕ ከኣ ምድሓን ኣምላኽ ከርእዮ እየ ይብል። መስዋእቲ ምስጋና ኣብ መዝሙር ዳዊት 107 ድማ ከምኡ ይብል፣ መስዋእቲ ምስጋና ኸኣ ይሰውኡ፣ ንግብርታት እውን ብእልልታ ይንገሩ ይብል። ምስጋና፣ መስዋእቲ ምስጋና። መዝሙር 116 ጥቕሲ 17፣ መስዋእቲ ምስጋና ክስዋኣልካ፣ ስም እግዚኣብሔር ከኣ ክጽውዕ እየ። መስዋእቲ ምስጋና። መዝሙር ዳዊት 56 ጥቕሲ 12፣ "ወኣምላኽ መብጽዓኻ ኣብ ልበይ ኣሎ፣ ኣብ ብርሃን ህያዋን ኣብ ቅድሚ ኣምላኽ ክመላለስ እየ። ንነፍሰይ ካብ ሞት፣ ነጋረይ ካብ ውድቀት ኣድሒንካየን ኢኻ እሞ፣ መስዋእቲ ምስጋና ከቕርበልካ እየ።" መስዋእቲ ምስጋና። እግዚኣብሔር ከነመስግኖ ይደሊ። እግዚኣብሔር ክንሰግደሉ ይደሊ። ብፍላይ ኣብዚ ዕብራውያን ከድና ከነጽንዖ ከለና ብዛዕባ እቲ እተገብረልና፣ ከምዚ ሎሚ ንግሆ ክንዝምሮ ዝጸናሕና፣ ብዛዕባ መስዋእቲ የሱስ ክርስቶስ ንምድሓንና ዝኾነ ነገር እናሓሰብና፣ ጎይታ ዝገበሮ ነገር እናዘከርና፣ እቲ ንህይወትና ዝሃባ ጎይታ፣ ህይወቱ ዝሃበና፣ ምድሓኑ ዝሃበና እናዘከርና፣ እምበኣርሲ ብኡ ንኣምላኽ ኩሉ ሳዕ መስዋእቲ ምስጋና፣ ማለት ንስሙ ዝእመና ፍረ ከናፍር ይሃልኹም ወይ ኣቕርቡ። ኣብ ቆሎሴ ሳልሳይ ምዕራፍ ጥቕሲ 17፣ "ብቓል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ጎይታና የሱስ ግበርዎ" ምስ በለ፣ ብኡ ኸኣ ንእግዚኣብሔር ኣቦ ኣመስግንዎ ይብል። ከነመስግን ተጸዋዕና ህዝቢ ኢና። ምኽንያት ኣሎና ከነመስግን። ብዘይ ምኽንያት ኣይኮንኩን ዝዝምር ኣነ ድዩ? ብዘይ ምኽንያት ኣይኮንኩን ዘመስግን ኣነ። ምኽንያት ኣሎኒ። እግዚኣብሔር ዝገበረልና ማእለያ ዘይብሉ በረኸት እዩ ገይሩልና። እቲ በረኸትና ክጽብጽብ እየ እሞ ብኡ ኸኣ ክውድእ እየ። ኣምላኽ ይመስገን። ንሕና ከነመስግን ዝግብኣና፣ ንሕና ኣመንቲ ድማ ኣምላኽ ኣዝዩ፣ ኣዝዩ ብዙሕ ነገር ብምስጋና እኳ ከፊልና ዘይንውድኦ ዝገበረልና ብዙሕ ውዕለት ስለ ዝኾነ፣ ንኣምላኽ ነቲ ውዕለቱ እናዘከርና ከነመስግን ኢና ተጸዊዕና። ንሕና ሳላ መስዋእቲ የሱስ ክርስቶስ ጎይታና ሓጢኣትና እተሓደገልና፣ እተመሓርና፣ ፍጹም ምሕረት እተገብረልና፣ ለምጺ ህይወትና፣ ለምጺ ሓጢኣትና ካባና ዝረሓቐ ሰባት ኢና። ንሕና የሱስ ክርስቶስ ብምእማን ጥራይ መሰል ውልድነት ዝረኸብና ውሉድ ኣምላኽ ኢና። ንሕና ዘይግብኣና ኸሎ ብእምነት ጽድቂ ኣምላኽ ብክርስቶስ የሱስ እተቐበልና ሰባት ኢና። ንሕና እቲ ስሉስ ኣምላኽ ዝኾነ መንፈስ ቅዱስ ምስናይ ኩሉ ክኣልነቱን ሓይሉን ዝሓደረና ማሕደር መንፈስ ቅዱስ ኢና። ንሕና ኣብ መሰረት ነቢያትን ሃዋርያትን እተነደቕና ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢና። ንሕና ኣብቲ ክብሪ ኣምላኽ ዘለዎ ስፍራ ኣብ የማን ኣምላኽ ምስ ክርስቶስ ዝተቐመጥና ሰባት ኢና። ንሕና ንኣምላኽ ገንዘቡን ጥሪቱን ምእንቲ ክንከውን ብሓላፊ ወርቂ ወይ ብብሩር ዘይኮነ ብዘይሓልፍ ክቡር ደም የሱስ ክርስቶስ እተዓደግና ጥሪት ኣምላኽ ኢና። ንሕና ብክርስቶስ የሱስ መንግስትን ክህነትን ናይ ክህንነት ኣገልግሎት ካብ ኣምላኽ ዝተቐበልና ሰባት ኢና። መንግስትን ክህነትን ዝተቐበልና ሰባት ኢና። ብሩኻት። ንሕና ዘየመስገና ደኣ መን ከመስግን? ንሕና ዘየመስገና ደኣ መን ከመስግን? ምኽንያት ኣለና። ምኽንያት ኣለና። ምኽንያት ኣለና። ምኽንያት ኣሎኒ። እቲ ምድራዊ ይኮነን፣ እቲ ሰማያዊ። እቲ ሰማያዊ ሕስብ ዶ ተብልዎ? ሓደ ሓደ ግዜ ሕስብ በብሎ ኣነ። ሕስብ ኩሉ ነገር ትርጉም ስእነሉ። ኩሉ፣ ዋላ እዚ ምስባኽ፣ ዋላ ምምሃር፣ ዋላ ምጽላይ፣ ዋላ ምስራሕ፣ ዋላ ገለ፣ ዋላ ሓዳር፣ ዋላ ቆልዓ፣ ዋላ ገለስ ትርጉም ምሃባ። እዚ ድዩ እንታይ? What is life? እዚ ድዩ? እዚ ድዩ? ኣብቲ ገዛ ጽቡቕ መኪና፣ ዋው፣ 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 ዋው ንብለሉ መዓት። ትርጉም ምሃብ ኣብዩኒ ኣሎ። It doesn't give me any meaning. የሱስ ክርስቶስ ጥራይ ትርጉም ዝበኒ። ናይ ሰማይ ነገር ጥራይ ትርጉም ዝበኒ። እቲ ብጎይታ እተገብረለይ ነገር እዩ ትርጉም ዝበኒ። እቲ ብኡ ዝኸበርክዎ ክብሪ እዩ ትርጉም ዝበኒ። እቲ ብኡ ዝረኸብክዎ ጽድቂ እዩ ትርጉም ኣብ ህይወተይ ዝረክብ። ክብሪ ንኣምላኽ ይኹን። ትርጉም ንኣምላኽ ይኹን። ኣልኣዛር ሞይቱ ነይሩስ ተንሲኡ። ድሓር ከኣ እንታይ ኮይኑ? ሞይቱ ነይሩ ተንሲኡ። ድሓር ከኣ ሞይቱ። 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 ገለ ሰባት ክዕገርግሩ ከለዉ ድረኣኽዎም፣ ገለ ገለ ድረኣኽዎም፣ ኣብ ገለ ገለ ክገይሽ ከለኹ፣ በቃ ብዘይ ክቡር ክዕገርግሩ ድረኣኽዎም፣ ኣብ ካልኣይ ጉዕዞይ ክኸይድ ከለኹስ ቀጥቀጥ እናበሉ ከድረኹ ይርእዮም። ምዝራብ ስኢኖም ገለ። ጎይታ ኣምላኽ፣ ነዚኣ ኢና ዝኹሉ ንዕገርግር፣ ነዚኣ እዩ ዝኹሉ ዘረባ፣ ነዚኣ እዩ። ጎይታ ምድራዊ፣ ኣሕዋተይ፣ ምድራዊ ነገር ኩሉ ክሳራ እዩ። ምድራዊ ነገር ከንቱ እዩ። ከምቲ ሰሎሞን ዝበሎ ከንቱ ግዝያዊ እዩ። በቲ ዘለኣለማዊ ተሓጎሱ። ምስጋናኹም ክበዝሕ እኮ እንተኾይኑ በቲ ዘለኣለማዊ፣ በቲ ዝረኸብኩሞ ህይወት፣ በቲ ኣባኹም ሓዲሩ ዘሎ መንፈስ ቅዱስ፣ በቲ ካብ ኣምላኽ እተቐበልኩሞ ዘይግባኣኩም ጽድቂ፣ በቲ ዝረኸብኩሞ መንግስትን ክህነትን ብጎይታ ብኡ ተሓጎሱ። ብኡ ተሓጎሱ። ብኡ እንተተሓጎስኩም ልብኹም ችርፉል ክኸውን እዩ። ምስጋና ንኣምላኽ ክበዝሕ እዩ። ተመስግኑ ኢኹም ንኣምላኽ። No matter what ከተመስግኑ ኢኹም። ነዚ ሰማያዊ ነገር ንምዝካር እግዚኣብሔር ይርዳኣና። ምድራዊ ነገር ኣጣቢቑ ከይሕዘና፣ ከምዚ ኣጣቢቑ ሕዘካ እዩ። ችክ ሕዘካ። ምድራዊ ተሓሰብካ ምድራዊ፣ ተጎየኻ ምድራዊ፣ እንተፀዓርካ ምድራዊ፣ ተተዛረብካ ምድራዊ። ምድራዊ ከዓ ኮንቱ እዩ። ከምዚ ገፈል ይኸይድ የለን። ከምኡ እዩ ሰሎሞን። That's why ሰሎሞን ሓደ ግዜ ህይወት ንምንባራስ ጸላእኩ ኢሉ። ጸብጺቡ ጸብጺቡ ኣንብብዎ መክብብ። ህይወት ጸላእኩ። ዝረኣኽዎ ምስ ረኣኹ ኩሉ ሃብተይ ክብረተይ ጸብጺብዎ፣ ኩሉ ክብረቱ ሃብቱ ኩሉ ጸብጺቡ ገዲፍዎ ከም ዝኸይድ ከኣ ርእዩ። ህይወት ጸላእኩ ኢሉ። ናይ ምድሪ ነገር ሓላፊ እዩ ኣሕዋተይ፣ ሓላፊ እዩ። ንሕና እኮ ሓለፍቲ ኢና። በቲ ዝሃበና እናተሓጎስና ንኣምላኽ እናመስገና፣ ዝያዳ ኩሉ ግን ነቕልበሉ ልብናን ሓሳብናን ኣበይ ኣሎ? ኣበይ ኣሎ ልብና? Where is ልብኻስ ኣበይ ኣሎ? ኣበይ ኣሎ ልብኻ? መዝገብካ ኣበይ እዩ ዘሎ? ዓይንኻ ናበይ እዩ ዝጥምት ዘሎ? ኢፈርት ትገብረሉ ዘለኻ ትፅዕረሉስ ኣበይ እዩ? ኣብቲ ናይ ኣምላኽ ድዩ? እቲ መንፈሳዊ ድዩ? እቲ ዘለኣለማዊ ወይስ ኣብቲ ግዜያዊ? እግዚኣብሔር ነፍሲ ወከፍና ይርዳእ። ስለዚ ንሕና ብእግዚኣብሔር ተገብረልና ኣይንረስዕ። ንሕና ብየሱስ ክርስቶስ ብምእማን ጥራይ መሰል ውልድነት ዝረኸብና ውሉድ ኣምላኽ ኢና። ንሕና ሳላ መስዋእቲ የሱስ ክርስቶስ ጎይታና ሓጢኣትና እተሓደገልና እተማሕረና ፍጹም ምሕረት ተገብረሎም ለምፂ ሓጢኣቶም ዝረሓቐሎም ሰባት ኢና። ንሕና የሱስ ክርስቶስ ብምእማንና ጥራይ ጽድቂ ኣምላኽ ብክርስቶስ የሱስ ተቐበልና ኢና። ንሕና እቲ ስሉስ ኣምላኽ ዝኾነ መንፈስ ቅዱስ ምስናይ ኩሉ ሓይሉን ከኣልነቱን ኣባና ዝሓደረና ማሕደር መንፈስ ቅዱስ ኢና። ንሕና ኣብ መሰረት ሃዋርያትን ነቢያትን ተነድቕና ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢና። ንሕና ኣብቲ ክብሪ ኣምላኽ ዘለዎ ስፍራ ኣብ የማን ኣምላኽ ምስ ክርስቶስ ዝተቐመጥና ሰባት ኢና። ንሕና ንኣምላኽ ገንዘቡን ጥሪቱን ክንከውን ብሓላፊ ወርቂ ወይ ብብሩር ዘይኮነ ብዘይሓልፍ ክቡር ደም እተዓደግና ጥሪት ኣምላኽ ኢና። ንሕና ብክርስቶስ የሱስ መንግስትን ክህንነትን ተቐበልና ሰባት ኢና። ንሕና ዘየመስገና መን ከመስግን? ክብሪ ንኣምላኽ ይኹን። ሓፊልና ጸሎት ጸሊና ኣብ ድራር ጎይታ ክንከይድ ኢና። እግዚኣብሔር ኣምላኽና በዚ ንግሆ እዚ ብቓልካ ተዛሪብካና ኣለኻ እሞ መጀመርያ መንግስቲ ኣምላኽን ጽድቅን ክንደሊ፣ ንኣኻ ክንደሊ፣ ጎይታ በቲ ዝገበርካልና ኩሉ ውዕለት ድማ እናመስገና እናምለኽና ዘመንና ኩሉ ክንውድኦ ትረድኣና ብስም ኢየሱስ ንጸሊ። ኦ ጎይታ ንቓልካ ኣብ ልብና ሕተሞ፣ ኩሉ ግዜ እናዘከርናዮ ነቲ ቓልካ ክንእዘዞ ጸጋ ኣብዝሓልና። ዘመንና ኩሉ ዕድሜና ኩሉ ብኣኻ ዝተባረኸ ይኹን። ኩሉ ክብሪ ንስምካ ብሽም የሱስ ኣሜን። ዲያቆናት እናመርሑና ነቲ ድራር ጎይታ ንካፈል ኢና። ሽማግለታት ቅድሚት ወፂኦም ኣለዉ። እቶም ዲያቆናት እናመርሑና ድራር ጎይታ ክንወስድ ኢና። ኣገልግሎትና ብኡ ክንውድእ ኢና። ንዓይ ዝገርመኒ መግለጺ ቃላት ዘይረኽበሉ ኣብ ክንዳይ ምሞትካዩ፣ ኣብ ክንዳይ ምሞትካዩ፣ ኣብ ክንዳይ ምሞትካ። ንዓይ ዝገርመኒ መግለጺ ቃላት ዘይረኽበሉ ኣብ ክንዳይ ምሞትካዩ፣ ኣብ ክንዳይ ምሞትካዩ፣ ኣብ ክንዳይ ምሞትካ። ክቡር ዋጋዩ ተኸፊሉለይ ደም ናይ የሱስ እዩ፣ ደም ናይ የሱስ እዩ ዋጋ መድሓነይ። ክቡር ዋጋዩ ተኸፊሉለይ ደም ናይ የሱስ እዩ፣ ደም ናይ የሱስ እዩ ዋጋ መድሓነይ። ክቡር ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ንዓይ ዝገርመኒ መግለጺ ቃላት ዘይረኽበሉ ኣብ ክንዳይ ምሟትካ እዩ፣ ኣብ ክንዳይ ምሟትካ እዩ፣ ኣብ ክንዳይ ምሟትካ። ዝገርመኒ መግለጺ ቃላት ዘይረኽበሉ ናይ መስቀል ውዕለትካ እዩ፣ ናይ መስቀል ውዕለትካ እዩ፣ ናይ መስቀል ውዕለትካ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ። ኣሜን፣ ኣሜን። ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ ወ፣ ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ነቲ ኸልካሊ ቀጽሪ ኣፍሪሱ ምስ ኣቦ ዘተዓረቐኒ ደም ኢየሱስ እዩ ጠበቓይ፣ ኣብ ቅድሚ ኣቦ ትብዓት ዝህበኒ። ነቲ ኸልካሊ ቀጽሪ ኣፍሪሱ ምስ ኣቦ ዘተዓረቐኒ ደም ኢየሱስ እዩ ጠበቓይ፣ ኣብ ቅድሚ ኣቦ ትብዓት ዝህበኒ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ። ኣሜን፣ ኣሜን። ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ። ሃሌሉያ። ደም ናይ የሱስ እዩ ዋጋ ምድሓነይ። ንዓይ ዝገርመኒ መግለጺ ቃላት ዘይረኽበሉ ኣብ ክንዳይ ምሟትካ እዩ፣ ኣብ ክንዳይ ምሟትካ እዩ፣ ኣብ ክንዳይ ምሟትካ። ንዓይ ዝገርመኒ መግለጺ ቃላት ዘይረኽበሉ ናይ መስቀል ውዕለትካ እዩ፣ ናይ መስቀል ውዕለትካ እዩ፣ ናይ መስቀል ውዕለትካ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ካብ መርገም ሕጊ ተሻይጡ ዕዳይ ኩሉ ከፊልዎ፣ መሰል ውልድነት ሂቡኒ ናይ ሰማይ ዜጋ ዘለዎ። ካብ መርገም ሕጊ ተሻይጡ ዕዳይ ኩሉ ደምሲስዎ፣ መሰል ውልድነት ሂቡኒ ናይ ሰማይ ዜጋ ዘለዎ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ሃሌሉያ። ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ኣሜን፣ ኣሜን። ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እወ ዋጋ ምድሓነይ። ክቡር ዋጋ እዩ ተኸፊሉልና። ሃሌሉያ፣ ደም ናይ የሱስ እዩ ዋጋ ምድሓንና። ክቡር ዋጋ እዩ ተኸፊሉለይ። ደምና የሱስ እዩ። ኣሜን። ደምና የሱስ እዩ ዋጋ ምድሓነይ፣ ክቡር ዋጋ እዩ ተኸፊሉለይ። ደምና የሱስ እዩ። ኣሜን። ደምና የሱስ እዩ ዋጋ ምድሓነይ። ፍረ ጻዕርኻ እንዴ ናይ ደምካ፣ ወሊድካኒ ኢኻ ብሞትካ። ፍረ ጻዕርኻ እንዴ ናይ ደም፣ ስለይ ዝወዓልካ ኣብ መስቀል ቀራንዮ። በዚ እንድያ እታ ነፍሰይ ንስምካ ተዕብዮ። ስለይ ዝወዓልካ ኣብ መስቀል ቀራንዮ። በዚ እንድያ እታ ነፍሰይ ንስምካ ተዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ይገርመኒ፣ ኣቤት ይገርመኒ፣ ፍቕርኻ ንዓይ መሪሩ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ መሪሩ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ መሪሩ። ይገርመኒ፣ ኣነስ ይገርመኒ። ሃሌሉያ። ክኣቱ ክወፅእ ኣነ ፍቕርኻ ገርመኒ። ክድቅስ ክትንስእ ኣነስ ምድሓንካ ገርመኒ። ክኣቱ ክወፅእ ኣነ ፍቕርኻ ገርመኒ። ክድቅስ ክትንስእ ኣነስ ምድሓንካ ገርመኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ ወ ይገርመኒ፣ ኣነስ ይገርመኒ፣ ምድሓንካ ክኣቱ ክወፅእ ኣነስ ፍቕርኻ ገርመኒ። ክድቅስ ክትንስእ ኣነስ ምድሓንካ ገርመኒ። Thank you, Jesus. ኣነ ካብ ጐይታ እተቐበልክዎ እየ እሞ፣ ንኣኻትኩም እውን ዝነገርክዎ፣ ጐይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቈረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋይ እዩ፣ እዚ ንመዘከርታይ ግበርዎ" በለ። ኩላህና ብሕብረት ነቲ ሕብስቲ ንውሰዶ። ከምኡ ኸኣ ድሕሪ ድራር ነታ ጽዋእ ኣልዓለ እሞ፣ "እዛ ጽዋእ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ" በለ። ማለት፣ እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን፣ ክሳዕ ጐይታ ዝመጽእ ሞቱ ክትነግሩ ኢኹም። ኩላህና ብሕብረት ነቲ ጽዋእ ንውሰዶ። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ነቲ ምእንታና እተሓርደ ገንሸል የሱስ ክርስቶስ ወድኻ ንዝክሮ ኣለና። ኣብ ክንዳና ሓጢኣትና ጼሩ ኣብ መስቀል ተሰቒሉ ዝሞተ፣ ዝተቐብረ፣ ከምቲ ቅዱሳት ጽሑፋት ዝብልዎ ድማ ኣብ ሳልሰይቲ መዓልቲ ዝተንስአ፣ ንሰማይ ዝዓረገ፣ ብኽብሪ ድማ ዝምለስ ወድኻ እናዘከርና፣ ጎይታ፣ በዛ መዓልቲ እዚኣ ኣብ ቅድሜኻ ቆይምና ኣሎና። ተገብረልና ምድሓን፣ ተገብረልና ፈውሲ፣ እተገብረልና እግዚኣብሔር ውዕለት እናረኣናን እናጸብጸብናን ሎሚ መስዋእቲ ምስጋና ነቕርበልካ ኣሎና። ኦ ጎይታ፣ ተሰዊእካ፣ ሞይትካ፣ እንሆ ንኣና ግና ህይወት ሂብካና። ሓጢኣትና ወሲድካ ጽድቂ ሂብካና። ዘይግብኣና ክብሪ ብኣኻ ረኺብና ኢና እሞ፣ እግዚኣብሔር ውሬታ ንመልስ ኣሎና። ስለ ዝተገብረልና ኩሉ ጽቡቕ ነገር ብኣኻ ነመስግነካ። ናይ ዘለኣለም ህይወት ስለ ዝረኸብና፣ ካብ ድቕድቕ ጸልማት፣ ካብ ሲኦል፣ ካብ ገሃነመ እሳት ስለ ዘውጻእካናን ዘድሓንካናን ጎይታ ነኽብረካ። ጎይታ፣ ክሳዕ ንሱ ዝመጽእ ሞቱ ክትነግሩ ኢኹም ተባሂሉ ኣሎ እሞ፣ ኣብ ኩሉ ስምካ ክንእውጅ፣ ትንሳኤኻ ክንእውጅ፣ ምድሓንካ ክንእውጅ ድማ ጎይታ ጸጋ ሃበና። ወጺእና ክንምስክር ኣፍና ክንከፍት ርድኣና። እግዚኣብሔር ኣምላኽና ንስኻ ብጸጋን ብመንፈስን ብቓልን ኣዕጥቐና። እግዚኣብሔር ኣምላኽና ትብዓትካ እግዚኣብሔር ኣብ ውሽጥና ምልኣዮ። ወእግዚኣብሔር ሰማያዊ ሓሳብ ክንሓስብ ሓሳብና ብሰማያዊ ሓሳብ ምልኣዮ። ኦ ጎይታ፣ ኩሉ ክብሪ ንኣኻ ይኹን። ሕጂ ድማ ኦ ጎይታ ንጽሊ ኣሎና ስለ ደቅና፣ ስለዞም ህፃናት እዚኣቶም፣ ስለዞም ዝሃብካና ውሉድ። ውህበት እግዚኣብሔር እዩ፣ ፍረ ከርሲ ኸዓ ዓስቢ እዩ ኢልካ። ኦ እግዚኣብሔር፣ እዞም ውሉድ እዚኦም ካባኻ ዝመፁ እዮም፣ ንሕና ኣይኮንናን ኣምፂእናዮም። ብፍቓድካ እተፈጥሩን ብፍቓድካ እተወልዱን እዮም። ኣብኣቶም ዕላማን ሓሳብን ኣለካ። ዕላማኻን ሓሳብካን ኣብ ልዕሊኦም ኣይኮላለፍ። ዕላማኻ ይርከብዎ፣ ንኽብርኻ ይንበሩ። ብስም ኢየሱስ ክርስቶስ እንሆ መንግስተ ሰማይ ዝኣትዉ መንግስትን ካህናትን ዝኾኑ ይኹኑ። እግዚኣብሔር ኣብ ኣጸድካ ዝትከሉ፣ ሱር ዝሰዱ፣ ፍረ ዝፈርዩ ይኹኑ። ንምድሓን ይኹኑ፣ ንፈውሲ ይኹኑ፣ ንምድሪ ኣሜሪካ ወንጌል ዘብጽሑ ይኹኑ። የሱስ ክርስቶስ ዝገልጹ ሰባት ይኹኑ። ብርሃንካ ኣብኦም ዝረአ ይኹኑ። ካብ ቤትካ ንባርኾም ኣለና። ብሩኻት ይኹኑ። ጸጋ ብልዕሊ ጸጋ ኣብኦም ይብዛሕ። ብስም ኢየሱስ ክርስቶስ ኣእምሮኦም ሓሉ። ካብ ሓሳዊ ትምህርቲ፣ ካብ ናይ ኣጋንንቲ ትምህርቲ ሓልዎም። መስተውዓልቲ ግበሮም። ኣብ መንጎ ክፉእን ኣብ መንጎ ጽቡቕን፣ ዝጠቅምን ዘይጠቅምን፣ ዝረብሕን ዘይረብሕን ፈልዮም ክፈልጡ ምልላይ መናፍስቲ ሃቦም። ምስትውዓል ሃቦም። መገዶም ዝፈልጡ፣ መወዳእትኦም ዝፈልጡ፣ ጸጺኦም ዝፈልጡ፣ ንኽብርኻ ዝኾኑ ሰባት ይኹኑ። ወእግዚኣብሔር ሂብካና ኢኻ፣ መሊስና ኸዓ ንኣኻ ንበካ ኣሎና። ከምቲ ሃና ንሳሙኤል ንኣኻ ዝሃበትካ ደቅና ንኣኻ ንበካ። ተጠቐመሎም፣ ንምድሓን ህዝቢ ተጠቐመሎም፣ ንበረኸት ሃገር ተጠቐመሎም። እግዚኣብሔር ንፈውሲ ተጠቐመሎም። ስሑል ፍላጻ ኣብ ኢድካ ይኹኑ፣ ከይዶም ዘስልጡ ይኹኑ። ሓዊ ዝኾነ ቃል ካብ ኣፎም ይኹን። ዊዝደም ንስኻ ሃቦም፣ ጥበብ ሃቦም ብስም ኢየሱስ። ካብ ኩሉ ክፉእ ሰውሮም፣ ካብ ፒር ፕረሸር እግዚኣብሔር ብስም ኢየሱስ ሰውሮም፣ ካብ ናይ ኣጋንንቲ ሓሳብ ሰውሮም። ክብሪ ኣምላኽ ኣብ ልዕሊኦም ይኹን፣ ሞጎስ ኣምላኽ ኣብ ልዕሊኦም ይኹን። ኣዕሩኽቶምን መሓዙቶምን ይፍርህዎም። ካብቲ ህላውነት ናትካ እተላዕለ ብህይወቶም መሓዙቶም ይፍርህዎም። ሞጎስካ ኣብ ልዕሊኦም ይኹን ብስም ኢየሱስ ክርስቶስ። ሞጎስካ ኣብ ልዕሊኦም ይኹን ብስም ኢየሱስ ክርስቶስ። ካብ ቤትካ ባረኽናዮም፣ ብሩኻት ይኹኑ፣ ብሩኻት ይኹኑ። እግዚኣብሔር ኣምላኽና ሓደ እኳ ኣይጥፋእ፣ ሓደ እኳ ሲኦል ኣይኺድ፣ ሓደ እኳ ቤት ማእሰርቲ ብወንጀል ገለ ተኸሲሱ ኣይኺድ። ጎይታ ኩሎም ጎይታ ንኽብርኻ ይኹኑ፣ ንኽብርኻ ይኹኑ፣ ንኽብርኻ ይኹኑ፣ ንኣኻ ንምግልጋል ይኹኑ። እግዚኣብሔር ከምቲ ጭቃ ኣብ ኢድ ሰራሒ ኣብ ኢድካ እዮም፣ ስርሓዮም። ከምቲ ጭቃ ኣብ ኢድ ሰራሒ ንኽብርኻ ትግበሮም። እግዚኣብሔር ለውጦም፣ ህይወቶም ኩሉ ብኣኻ ዝተገዝአ ይኹን። ኣብዚ ኣብ ኣጸድካ ዘለዉ ብዝተፈላለየ ምኽንያት ከኣ ኣብ ቤት ዝተረፉ ውሉድ ኩሎም ንዝክሮም ኣሎና። መንፈስካ ኣብ ዘለውዎ ኩሉ ይብጽሓዮም። ጎይታ ክብሪ፣ ኩሉ ክብሪ ንኣኻ ንበካ፣ ምስጋና ንኣኻ ንበካ። ሎሚ ምሳና ስለ ዘርፈድካ ተመስገን። ተሪፉ ዘሎ መዓልትና ብሩኽ ግበረልና። ተሪፉ ዘሎ ዓመታትና ብሩኽ። ግበረልና። ካብዚ ወፂእና ክንከይድ ከለና ምሳና ኹን፣ ውግእና ተዋጋኣልና። ኣብ ቅድሚት ዝለዓለና ጸላኢ ንስኻ ግጠመሉ። ብሙድሙድ መገዲ ምርሓና፣ ብሰላም ንቤትና ምለሰና። ቤትና ኸዓ ቤት ጸሎት፣ ቤት ሓጎስ፣ ቤት ምስጋና፣ ቤት መዝሙር ግበረልና፣ ቤት ሰላም ግበረልና። ኩሉ ክብሪ ንኣኻ። ጸሎትና ስለ ዝሰማዕካ ተመስገን ብሽም ኢየሱስ፣ ኣሜን። ኣእዳውና ኣልዒልና በረኸት ክንቅበል ኢና። እግዚኣብሔር ይባርኽኩም፣ እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። እግዚኣብሔር ክፉት ናይ በረኸት ሰማይ ይሃብኩም። ሞጎስ እግዚኣብሔር ከኣ ኣብ ትኸድዎ ዘበለ ኩሉ ካብ ገጽኩም ኣይፈለ። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ። ምስ በረኸትኩም ኪዱ። እግዚኣብሔር ይባረኽኩም። ኣገልግሎትና።